متى شو طفيا توالي عزيزة عزيزة يا عزيزة سلام تخطاتلت نايز channel كما يتخونوا تصبوك تكونوا ناي وتر تمليتنان بحقنانيو لومون كم وتروا قداسن وانا ونتحسوا تاتيزنا لكم متينا لنا نزن مقرا دقنا نارانا مجم يوناس مايناس ابناتو channel دوردان ديا نابتارس كي حلفكو كلي فنانين مخنياتو برقص تي زقبرو زلوا قال سمتاي زبلو دي بحال خاقل مله حدنا زبحال سويل كبا أفكاس لزبالكا يكون بتكبار يزرعي بتكبار كتنصبار قولك سلازي زن هصانا دقنا زغبرو زلوا عبنا غريو اتوم نعو بدحر مغارجا كم زنك سرح تزبينت بحالتاتو نخفلطو نكخبرو نخلو نكلابسو مسعر دما كينوتي بافكاز بحال ناب تكبار زخده نز تكبارات زكندن غلنا كيتكم ابناي مايناس channel كيتكم سبورت جبرون سبورت جبروم ناي بحكي دس بالسرح نابلكم كل جزء كومبليمنت كنا بندلي نبهلنا نكبرتاتنا نحدنتنا زعقب دما ابز channel قدام الامانه كم زخونه مجنزاب يدلي كالوت يرتراويان ونكم خطريو بخمو كتنببو تسفان قبر ابتي كال ጉዳይ ክንሰግሪና ዓለምና ናበይ ገጻት ኸይዳላ እንታይ ዘጋጥም ዘሎና ኣብቲ ኩነታት ክንሰግር ክንፍትኒና ስፍሕ ዝበለ መደብ ከለውና ፕሊስ ላይክ ግበሩ ሼር ግበሩ ሪኢቶኹምን ሓሳብኩም እንግደፉ ምክንያቱ ንኹሉ ነገር ብዙሕ ግዜ ወሲድና ብብዙሕ ድኻምን ፃዕርን ኢና ንገብሮ ዘለና and I hope ንስኻትኩም ድማ ከተግዙና ናበልኩ ናይ ሎሚ ኣርእስቲ በዚ ክኸፍት እየ let's go what's going on. All you need to know on day 57 of the US-Israel war with Iran. Let's start with some of today's key developments. What seems to be an opportunity for renewed peace talks between Iran and the US has been scuppered. Donald Trump has cancelled a planned trip to Pakistan by his special envoy Steve Witkoff and his son-in-law Jared Kushner. News of the cancellation came hours after Iran's foreign minister Abbas Araghchi had left Pakistan after a day of key meetings. He delivered Tehran's views on ending the war to Pakistan officials and said it's unclear if the US is truly serious about diplomacy. Meanwhile, in Lebanon, the government says Israeli airstrikes in the south have killed 4 people. That's despite the current ceasefire. كم نريد لنا مبل 57 معلتي اتكوينات تسفى بزيبلو درجة كوينو ولا حنت مزازمي بزيبلو next step انتايو كون زخل نابي قصوك خير خلط رايز بحال زلو برقص دبلوماسي تفتينو ولا حنت فري قبرن لوغنا إيران دما كاب إسلام آباد باكستان تبقيسو ناب عماناتي مسمرحنتنا عماني الراخب كم زلو ينقرالو قد هاوي ركبا مونغ أمريكان إيرانن بزي فري تبتينو زغلصل ዝኾነ ይኹን ክራኸብሉ ዝኽእሉ ዕድመ እውን የለን ስለዚ what's coming next nobody knows መብዛሕቱ ትንሪዮ ዘለና ግን ናብ ኩናት ዝኸደ እዩ ኩናት ድማ ድሮ እስራኤል ጀሚራት ተላ ናብ ሊባኖስ ምቁራፅ ናይ ተኽሲ ተባሂሉ ሽፋን ክገብርሉ ዝፍትኑ ዝነበሩ they're back ናብ ኩናቶም ተመሊሶም ኣለዉ እስራኤል እዚ ማለት ድማ እቲ ዝቕፅል ኩናት ወይ እውን ኣሜሪካ ክትወስዶ ትኽእል ስጉምቲ ካብኡ ክወፅእ ዝኽእል ኣይኮነን ምክንያቱ እዚ ለንቀነ ገይሮሞ ዘለዉ ናልባት ዜና ዘይተከታተሉ ተለኹም እዚ ዝረኣናዮ ድራማ ኣብ ዋይት ሃውስ ተካይዱ ዝበልዎ ኣካል ናይቲ ሽፋን ነቲ ኩናት ክጅምርዎ ስለ ዝሓስቡ ዘለዉ ንዑን መሸፈኒ ይበሃል ኣሎ. Do have some video of the moment where the president was rushed off the stage. Let us watch that now. እዚ ትሪእዎ ዘለኹም ኣብ ናይ ኮረስፖንደንትስ ዲነር ወይ ከዓ ናይ ጋዜጠኛታት ድራር ተባሂሉ ኣብ ዝፍለጥ ዶናልድ ትራምፕ ኣብ ዝኣትዩ ፈተነ ቅትለት ተኸይድሉ ዝብል ዘረባ ንሰምዕ ኣለና ቀልጢፎም ድማ ናይ ሚድያ ፕሮፓጋንዳ ክገብርሉ ንርኢ ኣለና ስለዚ ነቲ ናራቲቭ ዶናልድ ትራምፕ ሕማቕ ኣሎ ደገፍ ናይ ህዝቢ የብሉ ንዝበሃል ዝነበረ ጠምዚዞም ነቲ ናራቲቭ ኣብ ውሽጢ ዓዲ መንቀቲ ኢልዎ እንታይ የጋጢሙ ገለ እናተባህለ ከሎ
بنتنا يدق كوينات كفنو يقول يوم زبل تنتنايز متزلو ولا تاوش تعدز قبرو وزلو هزبي تقبلون الله مغنياتو the people are they are sick of this زي نجار زي دراماتات زي أصل شيء وين تزبي كنديك زي غاب خمس من قد كتشعنا فليتنا لنا تقيم نمنتايكم تقبرو خمس زلو خمس زبل سمعوا معاد فيديو تاتوصيلو يتهللونا كم زلو زبل few people that knew something was coming, and I don't mean just her. I know people are saying conspiracy theory. I mean her husband also, because you guys already saw this clip. There will be some shots fired tonight. And people got really upset with me saying I've lost my mind, right? Cut with the conspiracy theory crap, Eric. But it is almost like he knew something. I tell you, حجي انتاينا نرزا لنا مسيلكم ابزي قال كابتو زبلو زلو زي نجار زي تيور كم زي كونه ابزي سمعوا مجي News didn't want you to know that he knew something was coming. حجي بعد بيتا نزيا كارولين ليفيت بعد وهابيت قالنا وايت هاوس اقدم بيلا قال نجار تزاري بانيرا سبع ياد ما قال حبريتا نيروس نتون فوكس نيوز كي تردوم نجيروهم ابزينا كزاربو لجميرهم كنسمعكم سمعوا to Caroline Levitt, the press secretary's husband. He was one of our guests. He was seated right next to me, and right as the dinner was starting, the national anthem happened, and then he kind of leaned over and said, I watched you on TV. You did a great job. You need to be very safe. And he was very serious when he said that to me. And he kind of looked around the room and he said, there are some. Exactly. ورتس أبيلو مابزيا. انتايلوا تبعي نتا كارولين هل لفيت بحال مالتيو نتومنا نتاني فوكس غازيتنيا تزارب زلا مالتيو تتنقق لومي stay safe كابزخونا حدقا تتنقق إلو serious لتأميتكم إلو نيلا كتكسلنا دليت كلا زربا كبا بيلوما ቁርጽ ኣቢሎማ እቲ ኢንተርኔት ኣብ መንጎ እቲ ሲግናል ናይቲ ቴሌፎን ኣብቲ ሆቴል ዝካየድ ዝነበረ ኣብቲ ሂልተን ሆቴል ብሲግናል ስለ ዝጎደለ ዘጋጠመ ፀገም እዩ ብምባል ቆሪፆማ ሰባት ድማ ነቲ ነገራት ምልጋብ ስርሖም እዩ ካልእ እዚ ሞይናይ ኮይኑ ይብሉ እሳታ ሰበይቱ ኣቐድም ኣቢላ ዝበለቶ ዝብልዎ ደለው not this one ሕጂ ከተሓሕዝዎ እዮም ኣብ ዝስምዑ I want to just quickly tell you, I was sitting next to Caroline Levitt, the press secretary's husband. He was one of our guests. He was seated right next to me, and right as the dinner was starting, the national anthem happened, and then he kind of leaned over and said, I watched you on TV. You did a great job. You need to be very safe. And he was very serious when he said that to me. And he kind of looked around the room and he said, there are some ገለ ነገር ሲከልብ ክብላ እናደለ ነቲ ዘረባ ቆሪፆም መዚያ ምስጢር ከይተረዳ ከተውፅእ ኢሎም ቆሪፆም ማለት እዩ okay phone there, and this happens, by the way, especially when you have so many people attempting to utilize them. I did want to ሕጂ ከም ትሪእዎ ዘለኹም I know conspiracy theory ግን ብከምዚ ተሓቂ ዝወፅእ ሓቂ ንምዝራብ ቅድሚ ሕጂ ከምዚ ከደናግሩ ኢሎም ዝገብርዎ እዩ ከምዚ ገለ ሓሶ no they really have an angle እዞም ሰባት ከምዚ ዝገብሩ ነቲ ሓቂ ሳቶም እዮም ዘውፅዎ እቲ መንግስቲ ሓቂ ከምዘ ይህብ እሞ ረብሪብናሉ ኢና there is no they always lie ስለዚ እቲ መንግስቲ ምሕሳብ ይስርሑ ካብ ሕጂ ኣብ ብዙሕ ሞትን ኣብ ካልእ ርኢናዮም ስለ ዘለና ነዚኣቶም ሓንቲ ጭብጢ ክበክም እየ ድሕሪ ክሓልፎ እየ ምስ ግዜ ኩሉ ክንፅር ስለ ዝኾነ Some dude from California, 31 years old, knew at the White House Correspondents' Dinner that there would be no security. This dude walked through the fucking front door with a gun. There was zero security. You cannot tell me this wasn't a fucking stage job. Check this video out. How did somebody get a gun into the White House Correspondents' Dinner? Honestly, if somebody went, there was no security. You just showed your ticket and you were able to completely get in. There was just... እንታይ ትብል ዘላ እዚኣ ድማ ወላ ሓንቲ ናይ ሴኪሪቲ ነገር ሳይረአና ናቦ ማለሲ ፕሬዚደንት ናይ ሃገር ዝኣክል ዝሓልፈሉ ዝነበረ ቦታሲ ከመይ ገይሩ ዝኾነ ይኹን ሴኪሪቲ ዘይብሉ ድሓርካ ኣብዚ እውን እንታይ ብለኩም ፀኒሑ ካብ ሓደ ካብ ካሊፎርኒያ ተበጊሱ ኣብ ቦርሳ ናቱ ካላሽንን ካራን ሽጉጥ ወይ ካላሽንሲ ፋሕፋሕ ኣቢልካ ከተገጣጥሞ ትኽእል ኣብ ቦርሳ ተሰኪሙ ፕሬዚደንት ምክትል ፕሬዚደንት ካቢነ ዝኣትዎ እሞ ከኣሜሪካ ዘላቱ ኩነታት ኣብ ግምት ዘእተወ ሴኪሪቲ ዘይብሉ እሞ ካብታ ሴኪሪቲ ዘይበፅሕዋ ገዛ ጥራይ ካብኣ ወፂኡ ክኸይድ ተራእዩ it's just too much coincidence ከምዚ ነገራት እዚ መብዛሕቲ ግዜ ልዕሊ ኩሉ ድማ እዛ ፈተነ ቅትለት ናይ ዶናልድ ትራምፕ ሓቂ ድያ ዋላ ድራማ ብኸመይ ክንፈልጥ ኢና ፈሊጥኩም ዶ ሰራዊት TFBI ድዩ እቲ ሴኪሪቲ ናይ ኣሜሪካ ሓቅነት ተለዎ ነቲ ሓቂ ከፍፅዎ እዮም ሓሶት ድራማ እንተኮይኑ ግን ከምቲ ቅድሚ ሕጂ ዝተገበረ ፅቕፅቕጥ ኣቢሎማ ከም ትርሳዕ ክገብርዎ እዮም ስለዚ ከም ንሪኦ ዘለና
تزبي already بتي دراماتات أمريكا مرة سلشي وصل زلوا بزي قدايزي بخمزي بزك قليل من قد غيركم كنت كششو ناسي أي تفتنو زبل زربايو نجارات دما كتأساسروا يصبي ويم نيرم كجرمكم إذا نجارزي يصبي وخمزنا برخمان نجي كالي شفتون كوسالكم يباجر كودة معناته rabbit hole بحال كودة أو نسلا كلت theories. None of it seems real, like at all. You probably heard by now, a suspect armed with knives and guns tried to storm the White House Correspondents' Dinner tonight. The guy's name was Cole Allen, and he was very quickly neutralized by. قدامي تسبتي تقتيليهم زبل زلو قلتيفهم قتيلهم نتي مقتالنا بنا الدمام بزحت جزء استفل عليه من قدي مستير كم زي واتس يوم زقبروه قد محجاب استقبرتهم سباس لزي تقتلوا معاه تيوريتات كواتس كيلو تقتيلهم ما قلنا تنقر بس السوشيال ميديا ناس تدمسي سكايو بوغير كعبس غلي تقداي now إذا نقرزي نساتهم ويكالوت حيل تدفيهم ما أمتي أما نبلي لنا you don't know I don't know أنا يفلطوني جن نقراسي نتصور كم تمنقس إذا نقرز ولا كم زي كونت أنجلس يوم زنقرهم زلوا سلزي برد حيزو قلع حيزوسي كم زي عينة مكة كاليفورنيا تبقيسو كم زي عينة أبي إيفنت نكعتو مها نايس عاد خون سكيورتي أبز نبرو لبوتا just كبد بلي ولاتهم غازيتنياتات ناي MSNBC قال زبلوا وسي دارجا حمشت بلوك أرحيقنا مكينانا كم نقدفن أبو بروحو كفتشونا خمس خالون قال يوم زبلون يروم سلازي كم يجروا كم زي قدايزي كم زي أبزي تري ورلهم armed with knives and guns بريتن كاراتاتن تسكيمسي نابتو وايت هاوس درارز قبروا لزنا برزا أتوه it's just نكتعمنو كبد بلي كبلو خلو حقهم يم كتعمنو كبد بلي زنا قراتزي تعالى قلتيفهم قتيلهم ملو قال كابتن استرخ بزبلو ماليا نا إسرائيل نا تسراويت نا إسرائيل نا IDF تخدينو خلون كان دما قدمي نزي سقوم تزمو سادو كلتا مع الثلاثة مع التفسير انجنسي ابنا إسرائيل سترند قبل كم تنبرت زبلكا يوصلوا نا إسرائيل كالقبوهم دفتنو زلو because they are thinking لك كم تنا تشارلي كيرك قتال زلو زون قال نجرسي حبو على وز مسليو دونالد ترامب أكل نايت تواصوي قبل عليه فتنة قتلت تخايدو ده يكون تواصوي يزقبر زلو نت تواصوي يزقتل زلهم زبلو زلو and this is again تزبي معنا بي ومالو فتسين كازبلو انتبلو نالكم أبزون تري والله قمت busy week for بتدقاقامي بلواني رمزي أون هبتي وهبت قال قد متيك نجار مقبارو سزاربتو سمعوه It'll be entertaining. There will be some shots fired tonight at the road. This, by the way, is Trump. سنتات بلدلا نساعجي لومي تعمي مزناقعي كون there will be some shots fired تجي كم زي نايزربا تخصي ون كتبلو تخلي خاجن قال تخصي كليو إلا تخصيجن بخلا زربا shots fired مالت ناي جوك shots ون كون غلي كم جوك يركا تتوقعس كتبلو تخلي خاجن نزا فيديو نزا زرباناتا فايرال كوينا الله مالت This, by the way, is Trump's first. تي عن تبزبلكم بعالبيتان زي أينو تناي فوكس ونتطنقوا زبلكم بعالبيتان زي أيو أبزون expected the unexpected for the Trump's first White House Correspondents' Dinner كمان ما أبزون صحف أب CNN وتجزنا برزول وزلهم كمو بزون نقراتهم كفتات اللي زبعلو I know قد محج حماق تمكروس اللي زلهم أبزغارة يو دونالد ترامب قلت في شيرز قبري Within an hour of the incident, Trump tweets out a video of the shooter running through the event, even though still. سلازي بتهم قدميتهم سكر سيرفيسز الناوية كم زحلفة تقتالي ويونتي فتنة قتلز قبريهم زولو زلو زوين نفسه زخالي قلت عفنا يتنقرن بزعو نقر يوم كبزلو bottom line أموداتا هزر عبي لك نقركم زي نقر زي بزعو زي كدقاقم نريو سلازلنا there is something كنا عملو زي كالنا أزياتا واسعيد كايب الوالو نتا قدم سبعايا زموته سبعايا كموت كله زي بخيت لو مغد بكتر عيايب الوالو Here's on this one. And then there were the reactions, starting with Erica Kirk being Erica Kirk. I just want to go flying. I have to say, she زياتا نتي تشارلي كيرك بحال بعلت بيتو يا أبي كونتروفرسيز عليها مخنياتو أما وطانا يسبعايا نخفلت بزح مثلا تقبر زي دليت نتي تكال أبوها سبعايا زي مسروتون دمرحو زنبرن تقلالا نتن السوق خدوز دلز نبر من قد قديفة نا إسرائيل مقابريا كم زخون جيرات الله اتتكال دما عابي من كل قعلاقات يوم وخمزلون زحالة في كونفرنس حسبو ستاديوم لو زحزوه كتش حسب كمان كأتوه مايك آلن سلازي عبي حزباوي تسأل عنت وريد وازل لا يعتبوتها تساتفانيرا
እናበኸየት ከም ዝኸደት ገለመለ ንኸተምስለ እዮም ዝብልዋ መማና ብዮም ኣለዉ እዚኣ እዚ ሰባያ ምስ ተቐትለ መንቀቲልዎ ስለምንታይ ኢሉ እቲ ጉዳይ ንኽፃረ ዘይትደፍእ ምህላዋን ብግምጣሉ ነቶም ሕቶታት ዝሓቱ ዘለው ምስ መንግስቲ ኮይና ከም ዝዕፆ ትገብር ከም ዘላ ኢሎም ከስዋ ስለ ዘለው እዩ ስለዚ እቲ ድራማ ይቕፅል ኣሎ ናበሉ እዮም ዘብሉ ዘለው ኩሉ እዚ ነገር እዚ ናበይ ንምምፃዮም ዝጥቀምሉ ዘለው ኩናት ናይ ኢራን ቀሪቡ ከም ዘሎ ወይ እውን ካልኣይ ገጽ ናይቲ ኩናት ክግበር ከም ዝኽእል ክነግሩና ስለ ዘለዩ ካብኡ እዮም ክሓብኡና ዝፍትኑ ዘለው ዝብል ዘረባ ድማ እቲ ቀንዲ ንሰምዖ ዘለና ዘረባ እዩ ስለዚ ብኡ ዓይነት ጥራይ ተራእናዮ እኹል እዩ ንግዚኡ ብዙሕ ግዜ ቀጥል ኣይደልን እየ now let's go to what's going on with the situation እቲ ኩናት ናበይ ገፁ ይኸይድ ኣሎ tried to do with taking that cargo ship was to assert that he is in a position of coercing the other side. He was essentially trying to humiliate the Iranians publicly. And it may be a strategy that works in some other settings. It may be a strategy that has worked in some of his other negotiations with other countries. It is not a strategy that is likely to work with the Iranians, particularly when the Iranians believe that they actually came out strategically stronger out of this war and that the United States is not likely to go back into it. So I think something's going to have to be done here. መጀመሪያ አሜሪካ እንታይ መዲባላ ከስማዓኩም ነዚያ ዘረባ ሽዑ መሊሰ ከስማዓኩም Need 3-carrier triad in the Middle East. For the first time since the shock and awe campaign of 2003, the United States has transferred an unprecedented concentration of naval supremacy in this region. But where are the positions of each carrier in the Middle East? The U.S. Abraham Lincoln and U.S. Gerald ከምዚ ትሪእዎ ዘለኹም ኣሜሪካ ድሕሪ 2003 ዝዓበየ ወተሃደራዊ ዓቕምናታ ቀሪባላ ከም ትሪእዎ ዘለኹም 3 ዓበይቲ ኤርክራፍት ካሪየርስ ኣብቲ ቦታ እቲ ኣዳልያ ከም ዘላን ንመጥቃዕቲ ድልውነት ናታ ሬዲ ኮይኑ ከም ዘሎ እቲ ዝፅበይዋ ዝነበሩታ ጆርጅ ዋሽንግተን ትባል ዩኤስኤስ ጆርጅ ዋሽንግተን ጆርጅ ቡሽ ትብልዋ እውን ናብቲ ቦታ ትበፂሓ ከም ዘላን ስለዚ ንዓብ ኩናት ተዳልዮም ከም ዘለው ዘርኢ ምልክት ንርኢ ኣለና ነዚ ሕጂ ዝግበር ዘሎ እዚ ሓንቲ ንሪኦ ፀናሕና ፈተነ ቅትለት ናይ ዶናልድ ትራምፕ ዝበሃል ዘሎ ድማ ነቲ ህዝቢ ነዚ ኩናት እዚ ኣመነ ተቃውሞ ይገብረሉ ስለ ዘሎ ኮንደኾን ካብዚ ነሽክዖ ንኸውን ዝብል እዩ ኣብቲ ናይ ዘተ ዝበሃል ዘሎ ድማ ጠቕላላ ናይ ዘተ ኣንፈት ከም ዘየለን ንዶናልድ ትራምፕ ታክቲክ ናቱ ዝጥቀመሉ ኣብዚ ቅድሚት ከስማዓኩም ፀናሕኩ እንታይ ይብል ፀኒሑ እዚ ሓደ ዓብዪ ክኢላ ነቲ ኩነታት ዘንብብ ዘሎ እዩ ናይ ዶናልድ ትራምፕ ናይ ኔጎሲዬሽን ታክቲክስ ንኢራን ኣፈራሪሁ ቀርቂሩ የሕፊሩ ኣዋሪዱ ክዕወት እዩ ዝደሊ ዘሎ ኢሉ ብግምጣሉ ኢራናውያን ኣብዚ ኩናት እዚ ስትራቴጂካዊ ዓወት ሒዞም ወፂኦም ከም ዘለው ኣሚኖም ስለ ዘለው እቲ ንሱ ዝሓስቦ ዘሎ ታክቲክ ክሰርሕ ዝኽእል ኣይመስለንን ይብል ኣሎ እዚ ማለት ድማ ንኢራን ኢዳ ጓፂፁ የሕፊሩ ኣዋሪዱ ዓብዪ ናይ ሰዓሪ መንፈስ ሒዙ እናፈከረን እናጨደረን ክወፀሉ ዝኽእል መንገዲ ከምዘየለ እዩ ዝነግር ዘሎ ናው ክንዲ ገለ ወተሃደራዊ ቅልፅም ናብ ኢራን ይቕርቡ ምህላዎም ንምንታይ ይዳለው ከም ዘለው ንምግማቱ ከቢድ ኣይመስለንን እቲ ቀንዳነ ተገድሰና ዘሎ ፀኒሕና እውን ክርዮ ኢና እቲ ዝርግሐ ናይቲ ወተሃደራዊ ዓቕምናቶም ተሪኽ እሞ ብዝያዳ ሓደ ኣገዳሲ ምዕባለ እዩ ዝረአ ብፍላይ ድማ ምስቲ ናይ ኤርትራ ፀኒሐ እውን ክገልፀልኩም እየ ኣብዚ እንታይ ይብሉ እቲ እታ ጆርጅ ቡሽ እዛ ደንጉያ መፅያ ዘላሲ ስለምንታይ George H.W. Bush recently arrived in the Indian Ocean, completing the unprecedented 3-carrier deployment within the U.S. እዛ ሳልሰይቲ መርከብ ነፈርቲ ኩናት ዝተሰከመት ካብ ኣሜሪካ ተበጊሳ ነዊሕ ጉዕዞ ገይራ እያ መፅያ እዚ ነዊሕ ጉዕዞ ነቲ ኩናት መስርሕ ናይ ኩናቱን ዘደናጎዮ ምክንያት ድማ ስለምንታይ እዩ ንዝብል ምክንያቱ ኣሜሪካ ብቀይሕ ባሕሪ ንክትሓልፍ ስለ ድፈርህት ካብ መን ፈሪሃ ካብ ምንታይ ፈሪሃ ካብ መን ፈሪሃ ንዝብል ድማ ብትክክል ካብ ሑቲ ፈሪሃ ከም ዝኾነት ማለት እዩ ስለዚ ሑቲ እዚ ንእሽተይ ሓይሊ ኣብ ከባቢና ዘሎ ክንዲዚ ከፍርሃ ዝኽኣለ ክንዲዚ ክሳራታት ነዊሕ መንገዲ ክትከይድ ዝወሰዳ ኢራን ግዳ ክንዲ ምንታይ ከፍርሃ ኣይክእልን እዚኣ ድማ ባቤል መንደብ ዝበሃል እቲ ስትራቴጂ ናይ ባቤል መንደብ ኣዝዩ ኣገዳስን ኣዝዩ ወሳንን ይኸውን ኣሎ ማለት እዩ እዚ ትሪእዎ ዘለኹም እዚ ሓለዋ እዚ እዚ ከባቢ እዚ ስትራቴጂካሊ ኣመና ኣገዳሲ እናኾነ ይመፅእ ኣሎ ስለዚ ካብ ወሽመጥ ሕርሙዝ እቲ ፀገም ናብ ባቤል መንደብ ክቕየረሉ ዝኽእል ተኽእሎ ከም ዘሎ ኣሜሪካ ኳልኩሌት ጌራ ከም ዘላ እዮም ዝነግሩ ዘለው እዚ ነገር እዚ ድማ ምስ ኤርትራ ፅምዶዶ ዝምድናታት ዶ ዝበሃል ዘሎ ፅንሒልና ብዝሰፍሐ መልክዕ ክንሪኦ ኢና በዚ መልክዕ ክትርድኦ እንተኽኢልካ ጥራይ ትርጉም ዝበካ this is a very very important ሓበሬታ ማለት እዩ ወሽመጥ ሕርሙዝ ክትሪእዎ ከለኹምን ባቤል መንደብ ክትሪእዎ ከለኹምን ዓብ ፍልልይ ዘለዎም ነገራት እዩ ክልተ መሕንቆታት ናይ ማይ ክኾኑ ከለዉ ክልቲኣቶም ዓብ ፍልልይ ዘለዎም ወሽመጥ ሕርሙዝ
ከይዱ ኣበይ ጠጠው ዝብል ትሪእዎ ኣለኹም ኣብ ኢራቅ ኢራን ገለ ኢሉ ጠጠው ዝብል ኣይቅፅልኒ ስለዚ ንምንታይ ዘገልግል እንድሕር ኢልኩም ካብ ኩዌት ዝብገስ ካብ ኢራቅ ዝብገስ ካብ ኢራን ዝብገስ ካብ ባህሬን ዝብገስ ካብ ስዑድያ ዝብገስ ካብ ቀጠር ዝብገስ ከምኡውን ካብ ኢማራት ዝብገስ ነዳዲ ይኹን ካሉ ኩሉ በዚ ቦታ እዚ ገይሩ ስለ ዝንቀሳቐስ እዩ መብዛሕትኡ እቲ ጋዝ ድማ በቲ ወሽመጥ ሕርሙዝ እዩ ዘሎ ስለዚ ቡ ገይሩ ስለ ዝወፅእ ኣገዳሲ እዩ ናው ነዚ ብግምጣሉ ምስ ናይ ቀይ ባሕሪ እንድሕር ኣተሓሒዝኩሞ ዓብ ፍልልይ ዘለዎ እዚ ነዳዲ ጥራይ ኣይኮነን ብቀይ ባሕሪ ዝኸይድ እንታይ ዳ መብዛሕትኡ ንግዲ ናይ ዓለምና ስለዚ እዚ ኣብቲ ኩነታት ናትና ክትሪእዎ ከለኹም ናይ ኣሜሪካ መርከብ ታ ሳልሰይቲ ዘላ ታ መን እዮም ዝብልዋ እዛ ጀራልድ ፎርድ ዝብልዋ ዓባይ መርከብ ናይ መራኽብ ናይ ነፈርቲ ናይ ኩናት ተሰኪማ ዘላ ኣብ እያ ዘላ መንጎ ስዑድያን ለሰይ ሱዳንን ግብፅን ዘሎ ቦታ ኣብ እያ ኣስኪራ ዘላ ስለዚ የመን ኣብኡ ዘሎ ሕቲ ክንድምንታይ ንኣሜሪካ ፍርሂ ፈጢሩላ ከም ዘሎ ኣብ ምግማት ንክንግምት ኢለ ነዛቕሪበልኩም ዘለኹ ናው ናብ ባቤል ናብቲ ኣብ ወሽመጥ ሕርሙዝ ክምለስ ኢና እዚ ብሎኬድ እዚ ንኣሜሪካ ንክንደይ ክቕፅል ይኽእል ንክንደይ ቀፂሉ እንታይ ስጉምቲ ክገብርሉ ይኽእሉ significant number of You spent a lot of your military career in the Middle East. You dealt with special forces. So when you have an indefinite ceasefire going on, and you have therefore an indefinite blockade being, enforced right now by the U.S. Navy, what toll does that take on the U.S.? Well, certainly if it extends over, a significant number of weeks and months, it will have an effect on readiness. But right now, if the president decides that they're going to reinitiate lethal operations, airstrikes, and activity from the in the Persian Gulf or up in the Gulf of Oman beyond the blockade. ሕጂ እዚኦም ዓበይቲ ወታደራውያን መኮንናት እያ ተሓቶም ዘለና ኣሜሪካ ማለት እዩ እዚ ኣሜሪካ ጌራቶ ዘላ ብሎኬድ ማለት ምዕፃው ናይ ወሽመጥ ሕርሙዝ ኢራን ጌራቶላ ኣሜሪካ ድማ ደጊማቶላ ክልተ ዓይነት ኬላ ተገይሩ ዘሎ ኣሜሪካ እቲ ኣብኡ ኣፊራቶ ዘላ ገጅፍ ናይ ባሕሪ ሓይሊ ንክንደይ ክቕፅል ይኽእል ንክንደይ ብከምዚ ዕፅዋ ክትቅፅል ትኽእል ኣሜሪካ ኢራን ንክንደይ ክትቅፅል ጥራይ ዘይኮነስ ኣሜሪካ ሎጂስቲካሊ ነዚ ነገር እዚ ንክንደይ ክትቅፅሎ ትኽእል ናይቶም ኪላታት ዘረባ ድማ ንነዊሕ ክትገብሮ ዘዋፅ ኣይኮነን እዮም ዝብሉ ንዝተወሰነ ግዜ ክትገብሮ ትኽእል ኢኻ ኣብ ጣውላ ንኸተምፅኦም ንኸተንበርክኾም ክትገብሮ ትኽእል ኢኻ ንነዊሕ ግን ክቕፅል ዝኽእል ኣይኮነን ይብሉ ብግምጣሉ እታ ታክቲክ ኣብቲ ናይ ኢራን ከስግራ ከሎ ክትሓቶ ያጂ ናይ ኢራን said yesterday from CSIS that the analysis they have is Iran has been digging out their missile launchers in preparation for the end of the ceasefire that they've got they've got 40% of the drains and 60% of their missile launchers are still intact. That is pretty incredible when you consider the force of the air campaign and the daily target lists that we were given. That they could still have 60% of their missile launchers. Absolutely. እንታይ ትብለላ መሲልኩም ኣገዳሲት ሕቶን ኣገዳሲት ነጥብን CNN ድማ ካብ ናይ ስላያዊ መርበባት ሓደ ኣገዳሲ ሓበሬታ ኣውፂኦም ነይሮም እዮም እንታይ እሱ ድማ ምዝያ ተሓሒዘ ክበኩም ምክንያቱ ክልተን ዜን ስቶር እዚአን ነቲ ኩናት ክቕፅል ኣይቅፅልን ዝውስነ እዮም ሕጂ እንታይ ዝብል እዩ ኣሜሪካ ናይ ሚሳይላት ፀገም ኣጋጢምዋ ከም ዘሎ ይንገር ነይሩ እዩ ዳርጋ ዓብ ክፋል ናይቲ መኻዚኖ ናይ ኣፅዋራ ኣብዚ ኢራን ተጠቂማትሉ ከም ዘላን ብዙሕ ዕላማታት ከም ዝሃረመትን ክግለፅ ከሎ ኢራን ግን ኣፅዋራት ናታ መብዛሕትኡ ከም ዘሎ 60% ናይቲ ሚሳይላት ናታን ላውንቸርስ ናቱን ከም ዘሎ ከም ዘይተሃረመ ዝገልፅ ሓበሬታ ሪኦም ኣለዉ ብግምጣሉ ኣሜሪካ ብዙሕ ክሳራታት ገጢምዋ ከም ዘሎ ኣብዚ ነግረኩም ኣሎ US Tehran retains 70% of missiles 7% ናይቲ ሚሳይላት ናቱ ስቲል ተሓቂቡ ከም ዘሎን ክብድማ መተኮስቲ ላውንቸርስ ናቱ ካብቲ ተሓቢእዎ ዝነበረ የውፅዎ ከም ዘለውን ድሮናት ናቶም ድሉ ከም ዘሎን ንነዊሕ ኩናት ንኽቃለሱ ዝኣክል ዓቕሚ ከም ዘለዎም እዮም ዝነግሩ ዘለዉ ገለ ሰብ ዘይኣምን ኣሎ ነዚ ምክንያቱ ኣብዚ ትሪእዎ ኣለኹም ነዚኣ ከተሓዘልኩም እየ 60% ናይቶም ላውንቸርስ ሪሜን ኦፕሬሽናል ሚሳይል ክትኩስ ድሮን ክትኩስ ላውንቸርስ ኣለዉ ከመተኮሲ ዝበሃሉ 60% ድሕርቲ ናይ 40 መዓልቲ ደብዳብ 60% ስቲል ኣሎ ኣሜሪካ ደምሲስናያ እያ ትብል ነይራ ነው ኣይደምሰስዎምን ካልእ ድማ ይሰርሑ ኣለዉ ኣብ ልዕሊኡ ድማ 70% ናይቲ ሚሳይል ስቶክ ፓይል ስቲል ኣክሰስብል 70% ናይቲ ሚሳይላቶም ድማ ክሳብ ሕጂ ከውፅዎ ይኽእሉ እዮም ሕጂ እዛ ዘረባ እዚኣ ክንምንታይ ትርጉም ክህልዋ እዩ ንኩናት ኢራን ኣፍ ልቦም ነፊሖም ኮንፊደንት ኮይኖም ንኣሜሪካ ኮንፍሮንት ዝገብርዋ ዘለዉ ስለምንታይ እዩ እዞም ጀነራላት ዝብልዎ ዘለዉ ስምዕዎም sense of the amount of capability Iran had, prior to the 28th of February, and they're expert at
deeply burying and hardening the capabilities that they know that are going to keep the regime in place. So I'm not surprised. I'm confident that, given our capabilities, we're monitoring very closely. Commander CENTCOM and, our national intelligence agencies are looking very closely at what's going on inside of Iran right now. So we'll be prepared if directed to, to take the appropriate strikes in order to eliminate if these capabilities end up being unearthed and brought out. ሕጂ እቲ ዘረባናቶም ናይ ብሓቂ እንታይ እዮም ዝብሉ ዘለዉ ኢራን ኣሜሪካ ደብዲባ ከተፍርሶ ዘይትኽእል ትሕቲ መሬት ቦታታት ቀሪቦም ስለ ዘለዉ ከቢድ እዩ ማለት ስለያዊ ሓበሬታ ናትና መብዛሕትኡ ግዜ ኣገዳሲ ሓበሬታ ይደውፅእ ስለዚ እዚ ማለት እቲ ኣፅዋራት ናቶም ንሕና ክንረኽበሉ ኣብ ዘይንኽእል ቦታ ኣብ ትሕቲ ምድሪ ኣብ ትሕቲ ጎቦታት መእተውን መውፅእ ናቱ ከተበላሽዎ ትኽእል ኢኻ እንተኾነ ነቲ ቦታቲ ክትረኽቦ ይትኽእልኒ ኢኻ እዮም ዝብሉ ዘለዉ ኣሜሪካ ብግምጣሉ ክንደይ ኣፅዋር ከሲራላ ኣብዚ ከም ትሪእዎ ዘለኹም እዚ እቲ ማዓስከራት ሃሪሙ ዘሎ እዩ ብዛዕባ እዚ ብዙሕ ሓበሬታ ወፂሉ ኣሜሪካ ብዙሕ ዕንወት ወሪድዋ ከም ዘሎ ዝገልፅ ኣብ ስዑድያ ዘጋጠመ ኣብ ቀጠር ዘጋጠመ ኣብ ኩዌት ዘጋጠመ ኣብ ጆርዳን ዘጋጠመ ኣብ ኢራቅ ዘጋጠመ ኣብ ኢማራት ኣብ ኩላቶም ዘጋጠመ በይዛት ናይ ኣሜሪካ ብዙሕ ክሳራ ከም ዝወረዶ እዩ ዝንገር ዘሎ ነዚ ድማ ብማኢት ሚልዮናት ወይ ብቢልዮናት ዝትመን ክሳራ ይወሪድዎም ዘሎ መርኣያ ናቱ ድማ ኣሜሪካ ኣብቲ ኩናት ክንምንታይ ኣፅዋር ከም ተጠቀመት ኣብ ዝገልፅ ኣሎ ክንምንታይ ሚሳይላትን ካልእን ተኩሳ ከም ዘላ ንኣብነት ኣብዚ እዚ በዚ ሰለስተ ዓይነት ሚሳይል በዚያ መኸጀምረልኩም ንሽተይ እንታይ ይብል ኣሎ እዚ በብሓደ እቲ ሚሳይል ክንደይ ተጠቂሞም ለኹም ዘለዎ እዚ ያስም ዝበሃል ማለት እዩ 4,000 ኣብ መኻዚኖ ነይርዎም ልዕሊ 1,000 ሚሳይል ከምዚ ተጠቂሞም ኣብቲ ኩናት ይብለኩም ኣሎ ካልእ እዚ እንታይ ማለት እዩ 2.6 ሚልዮን ይዋግኡ ካልእ እዚ ፕሪዝም ዝበሃል ድማ 1.6 ሚልዮን ይዋግኡ 9 ነይርዎም ካብ 4 ክሳብ 7 ኣብዚ ኩናት ተጠቂሞም ይብለኩም ኣሎ ናይ ኣሜሪካ ስለያዊ ሓበሬታ እዚ ካልእ ዝረኽቦ ሰብ እውን የለን እዚ ስለዚ ምስ ወፀ እዮም ከምዚ ገይሮም ሪፖርት ዝገብሩልኩም ካልእ ታት ዝበሃል ሚሳይል ማለት እዩ 15 ሚልዮን እዩ ዋግኡ እቲ ታድ ማለት እዩ 360 ዝኾኑ ነይርዎም ኣብዚ ኩናት ናይ ኢራን ድማ ክሳብ ካብ 190 ክሳብ 290 ከም ዝተጠቀሙ ኤር ዲፈንስ እዩ እዚ ስለዚ ብዙሕ ካብዚ ተጠቂሞም ከም ዘለውን ንክትከኣ ድማ ብዙሕ ግዜ ዝወስድ ምዃኑ እዮም ዝነግሩ ዘለዉ ንኣሜሪካ ናብ ኩናት ንኸይተኣቱ ድሕርሕር ዘብላ ዘሎ ድማ እዚ እዩ ፔትሪዮት ሚሳይልስ ከምኡ ኤር ዲፈንስ እዩ 2300 ኣቢሉ ነይርዎም ካብ 1060 ክሳብ 1400 ተጠቂሞም ከም ዘለዉ ይንገር ኣሎ ከም እናበሉ እዚ ክንምንታይ ኣፅዋራት ኣህሊ ይኾን ከም ዘለውን ከምቲ ዝድለ ድማ ውፅኢት ከም ዘየምፁ እዮም ዝነግሩ ዘለዉ ታማሃክ ሚሳይል ዝበሃል ኣዝዩ ኣገዳሲ ሚሳይል 2.6 ሚልዮን ዝዋግኡ ክሳብ 3,000 ዝኸውን ነይርዎም ልዕሊ 850 ከም ዘጥፉ ይንገር ኣሎ ኣብ ዓመት 80 ወይ ክሳብ 100 እዮም ደፍርዩ ንዓመት ወይ 80 እዮም ደፍርዩ እዮም ዝበሃሉ ስለዚ እዚ ኣጥፊዮሞ ዘለዉ ጥራይ 10 ዓመት ክወስድ ዘሎም እዩ ንክትክኡ ወይ ዝበሃል ዘሎ ዝኾነ እዝን ወዲ እዝን እዩ ነቲ ኩናት ድሕርሕርሕር ዘብሎም ዘሎ እዩ ዝበሃል ዘሎ ናው ኩናቱ ወረ ኩናትን ነቶም ዝምልከቶም ክንገድፈ ኢና እዚ ኩናት እዚ ኣብዚ ኩናት እዚ the biggest loser ዘሎ ብፍላይ ዲል ክመፅእ እንተዘይክእል ኮይኑ ንስማዕ Hill, retired naval aviator. She also served as Let's bring in Josh Letterman, a fellow at the Center for International Security Studies, a retired naval aviator. She told the White House that a deal is near, and yet no agreement seems close. So where does the truth lie in all of this back and forth? And as I look at what the president posted on Truth Social when he said, also, we have all the cards, they have none. In Zimam's description of Tehran that we just heard there, the skyrocketing prices, food. እንታይ እዮም ዝብሉ ዘለዉ ዲል ኖ ዲል ስምምዕ ኣይስምምዕን ገለመለ እናተባሃለ ዝኸይድ ዘሎ ናበይ ክወስደና እዩ እንታይ ክኸውን መፃ እዩ ማለት ኣብ ጣውላ ዝግበር ዘሎ ፈተነታት ኩሉ ትርጉም ዘይብሉ ይኸይድ ኣሎ ኢራን ድማ ክዛረቡ ይደልዩ ኣለውን ኔክስት ስቴፕ እንታይ ክኸውን እቲ ከባቢ ድማ ናበይ ገፁ ክኸይድ ምክንያት ኩናት ድዩ ዝፅበየና ዘሎ ወይስ እንታይ ዝብል ዘረባ ተደጋጋሚ ዝመላለስ ዘሎ ሕቶ እዩ መብዛሕቶም ኣብዚ ዝሰምሩሉ ዘለዉ ድማ እቲ ኩናት ጠጠው ክብል ዝብል ገምጋም This is a power play by the Trump administration to try to project that they have all the leverage here and that Iran needs a deal right now more than the U.S. does. If you look at the fact that the Iranian foreign minister had already gotten on a plane heading to Pakistan, this is clearly an embarrassment for the Iranians and it's an embarrassment for the Pakistanis. But the very fact that negotiations are taking place or are being sought is evidence of the fact that the U.S. doesn't have all the cards here, or else it simply would be able to coerce Iran into succumbing.
ብሓፈሻ ከም ትሪእዎ ዘለኹም ኣሜሪካ ትብሎኬት ጌራቶ ዘላ ኢኹም ትሪኡ ዘለኹም እዚ ኣብ ፓኪስታን ክግበር ኣብ ውሽጢ ሰሙን 2 ግዜ ተፈቲኑ ክልቲኡ ክፈሽል ምኽኣሉ ኣሜሪካ ከምቲ ትደልዮ ዘላ ካርድታት ከም ዘይብላ ንኢራን ድማ ኣፈራሪሃ ኣብ ጣውላ ከተምፅኣ ከም ዘይትኽእል ዘላ እዚ ድማ ሓደ ርዱእ ነገር እዩ ምክንያቱ ኢራን ካብ ኣሜሪካ ክሳዕ ክንዱ ይፈርሁ ኣለዉ ክንብል ኣይንኽእል ኢና ዝብል ዘሎ ግደ ሓቂ that's the truth ምክንያቱ እንተድፈርሁ ነይሮም ኣብ ጣውላ መፅኦም ወላ ክልተ ሰሙን ኮፍ ኢሎም ተፀበይዎም በዚ ምክንያት ክትሪኦ ከለካ ድማ እቲ ኣብ ጣውላ ኣሜሪካ ካርድ ኣለኒ ብዙሕ ፀብለልትነት ኣለኒ ዝብሎ ዘሎ ዶናልድ ትራምፕ ሓሶት ምዃኑ እዩ ዝነግር ዘሎ ብመንፅር ድማ እንድሕሪ ኢራን ዘይፈርህዎም ኮይኖም ብምንታይም ከስምዕዎም ክንሃርሞም ኣለና ክንድብድብ ኣለና ሓይሊ ክንጥቀም ኣለና ብኡ ጌርና ኢና ናብ ጣውላ ክነምፅኦም ዘለና እዩ ዝበሃል ዘሎ እንተቲ ሓይሊ ድማ ከም ትሪእዎ ዘለኹም ብዙሕ ዝርአ ነገር የብሉን ሕጂ ሓንቲ ኣገዳሲት ክበኩም እየ ነዘን ሃገራት ዓረብ እንታይ ክገብራ ከም ዝኽእላ Closed, that means no one can get through even with a toll, paying a toll. That seems just catastrophic. I understand it's bad for the entire world, fertilizer, helium. I'll talk about all of it. But what does it mean for the countries in the Strait of Hormuz, including Iran? So if you are, the Saudis or, any Emirates or so, you receive billions of dollars every single day, right? Because you're selling oil, gas, all the side products from it. You then take those dollars and you probably invest them into US assets, which is also very good for the United States, right? So if that flow gets cut off, what happens? Now, these are very rich countries. They have very large reserves. But if they start reducing their reserves to start burning through it to just pay for life and pay for, welfare and the government, markets will hate that. And all of these countries have their currency pegged to the US dollar, which means እዚያ ዘረባ እዚኣ ኣንዊሐ ዘስማዓኩም ዘለኹ ንዝርድኦም ነቲ ነገር ትዝከኣተሉ ዘለዎ ክሳዕ ክንደይ ኣገዳስነት ዘለዎ ዘረባ እዩ እዚ ኢራን ኣውጃቶ ዘላ ኩናት ምናልባት ምስ ኣሜሪካን እስራኤልን ጥራያት ዋጋእ ዘላ ኢና ንብል ዘለና ግን ናይ ብሓቂ ርሕቀት ዘለዎ ኩናት እዩ እዚ ሕጂ ኣብዚ ከርየኩም ፀናዕኩ ኢራን ነቲ ወሽመጥ ሕርሙዝ ዓፂያቶላ ኣሜሪካ ድማ በቲ ካልእ ዓፂያቶላ ንብል ኣለና ኣብዚ መን እዮም ዝህሰዩ ዘለዉ እንድሕሪ ኢልካ ብዓብዪ ዝህሰዩ ዘለዉ እተን ሃገራት ዓረብ እየን እተን ሃገራት ዓረብ ኣታውናተን ገንዘብናተን ካበይ ዝመፅእ ነዳዲ ጋዝ ማዕድናት ካልእን ሸይጦም እዮም ገንዘብ ዝረኽቡ ነይሮም እዚ ገንዘብ እዚ ትርፊ ስለ ዘለዎም መብዛሕትኡ ግዜ ናይ ኣሜሪካ ስቶክስ ቦንድ ካልእ ዓይነት ኢንቨስትመንት እዮም ዝገብርዎ ነይሮም ልዕሊ ኩሉ ድማ ኩሎም ባጤራናቶም ባዕሎም እናጠቐሰ እዩ ዝነግር ባጤራ ናይ ስዑድያ በሎ ናይ ቀጠር በሎ ናይ ኢማራት በሎ ናይ ባሕሬን በሎ ናይ ኩዌት ኩሉ እቲ ባጤራናቶም ምስ ናይ ኣሜሪካ ፔግድ እዩ ፔግድ ማለት እንታይ ማለት እዩ ንኣብነት ኣብ ኢማራት ተኸይድኩም $1 ክንደይ ኣሎ ሕጂ ክርየልኩም ነቲ ዘረባ ክጥዕመና የዩኤስዲ ቱ ዲርሃም እንታይ AED ዝበሃል ዲርሃም ማለት እዩ ኤግዛክትሊ ዳርጋ ዝሓለፈ ዓመት እንተሪኻዮ the same ዝሓለፈ 5 ዓመት pretty much the same ንሽተይ ወሲኹ ኣለኹ $1 3.67 ዲርሃም እዩ ዘሎ ስለዚ እቲ ዋጋ ፊክስድ እዩ ስለምንታይ ፊክስድ ኮይኑ እንድሕሪ ኢልካ ድማ ኣሜሪካ ንባጤራናቶም ምስ ዶላር ሓደ ዓይነት ሸርፊ ከም ዘለዎ ገይሮም እዮም ነዚ ንምዕቃብ ድማ ዓብ ሪዘርቭ የድልየካ ናይ ዶላር ሸርፊ የድልየካ ስለምንታይ እንታይ እዩ ብዙሕ ነዳዲ ስለ ዝሸጡ ብዙሕ ገንዘብ ስለ ዘለዎም ብዶላር ነቲ ባጤራ ንክዕቅብዎ ፀገም የብሉን እቲ ዕዳጋታት ድማ ኮንፊደንስ ኣለዎ ኣብኡ ሕጂ ግን ን57 መዓልቲ ነዳዲ ኣይሸጡን ኣለዉ ጋዝ ኣይሸጡን ኣለዉ እዚ ማለት ካብቲ ዘለዎም ገንዘብ እዮም ዝበልዑ ዘለዉ ንመነባብሮም ንደሞዞም ንኤሌክትሪኮም ንገለመሊኦም ካብቲ ዓዶም እዮም ዝጥቀሙ ዘለዉ ካብቲ ዝነበሮም ገንዘብ እዮም ዝጥቀሙ ዘለዉ ዕዳጋታት ድማ እንታይ ይርዩ ኣለዉ እዞም ሰባት እዚኣቶም ሪዘርቭ ናቶም ነቲ ዓቂቦሞ ዝነበረ ገንዘብ የጥፍዎ ከም ዘለዉ ይርዩ ኣለዉ ነቲ ናይ ቀጠር ሪያልን ዶላርን ዘሎ ናይ ስዑድያ ሪያልን ዶላርን ዘሎ ናይ ኢማራትን ዲርሃምን ዘሎ ትሸርፍሲ ክንዱ ዝኣክል ዓቕሚ ኣለዎም ዲ ገንዘብ ኢሎም ስፔኩሌት ክገብርዎ ክጅምሩ እዮም and then the problem is going to come ይብላ ኣሎ እቲ ዓብዪ ክራሽ ክጋጥም ዝኽእል እቲ ዕዳጋታት ኮንፊደንስ ናቶም ኣብዚኦም ሃገራት እናጉደለ ምስ ከደ ካብቲ ብቁጠባ ዝወጥቅዎ ዘለዉ እቲ ሸርፊ ክፈጥሮ ዝኽእል ሽግር ክሳዕ ክንደይ ከቢድ ምዃኑ ምግንዛብ ከድሊ እዩ ዝብል ዘሎ ስለዚ እዚ ውግእ እዚ መጠን ዝነውሐ እዘን ሃገራት ዓረብ ዘጋጥመን ዘሎ ፀገማት መግለፂ ይርከቦ እንዳስዋይ ኣሜሪካ እዚ ስዋፕ ላይን ዝበሃል ንኢማራት ናይ ስዋፕ ባጤራናታ ንመለዋወጢ ዕድል ክትባያ ወይ ክትሕግዘያ ዝበሃል ዘሎ እቲ ፀገም ንኣሜሪካ ብዓብዪ ዝሃስስ ስለ ዝኾነ እዩ ንፔትሮ ዶላር ነቲ ናይ ኣሜሪካ ዶላር እዚኦም ባጤራታት ምስኡ ስለ ተኣሳሲሮም ስለ ዘሎ ዓብ ሓገዝ እዩ ዘለዎ ኮንፊደንስ ነቲ ናይ ኢንቨስተር ዶላር ማለት እዩ እዚኣቶም ክወጥቁ ተጀሚሮም ንኣሜሪካ ክንምንታይ ለኪሞማ ሒዞማ ንታሕቲ ክኸዱ ከም ዝኽእሉ
ኢራን ፈሊጣቶ ላ ዝገይም እዚ ስለዚ ገይም እዚ ነዊዕ ገይም ምዃኑን ኢራን ድማ ንሕጂ ትገብሮ ዘላ ቃንዛ ዝወርዳ ዘሎ ቃንዛ ዘይኮነ ንነዊሕ ጠሚታ ክትከይድ ከላ እቲ ትክክለኛ ዓውደ ኩናት ትኽተል ከም ዘላ ይዝርዳእ ዘሎ And that fixed exchange rate is there because everybody knows the Saudis get, I don't know what they get a day, $15 billion a day or something. So everybody knows they've got plenty of money. They could defend this linkage, this peg of the currencies. But if that gets cut off and the reserves decline, the speculators will go and try and break these currencies, like they did with the pound, for example, right? So the United Arab Emirates have asked the US. Sorry. Yeah, I was going to explain. So essentially, these countries, Saudi, Qatar, Bahrain, Oman, and the UAE all have their currency pegged to the US dollar at different rates. So what you're saying is that if they can't export, they export a lot less oil or gas, then they have to use a lot of the reserves that they had for a rainy day like what we're going through right now. This is not a rainy day. This is a tsunami for them. So they've got all these reserves they've got to use. And when they use all these reserves, now those reserves, what currencies are they mainly in? Dollars. Okay, so they're going to start using those reserves. When they start using those reserves, can you tell me more why would that break the peg? Because, okay, so actually, exactly. ሕጂ እንታይም ዝብሉ ዘለዎ ክርዶይ ዝፍትን ዘሎ ብሓፈሻ ንክርዶ ንብዙሕ ሰብ ንክርዶ ኢለ ድማ ንነዊሕ ተስማዓኩም ዘለኹም one of the most delicate ከቢድ ዝኾነ ፈተና ናይ ዘን ሃገራት ዓረብ እዚ ጉዳይ እዚ እዩ ነቲ ዘለወን ናይቲ ባጤራን ናይ ኢትዮጵያ ባጤራ እንታይ ገይርዎ ኣሎ ነቲ ቁጠባ ትሪእዎ ኣለኹም ባጤራ እናንቆልቆለ ምስ ከደት ሃገር ከመይ ኢላ ተንቆልቁላ ኣላ ባጤራ ኣገዳሲ ሰራይ ዘለዎ ኣብቲ ስታንዳርድ ማለት እዩ ሓደ ነቕፋ ክንደይ ዶላር ይሽረፍ ኣለዎ ሓንሳብቲ መንግስቲ ካፕ ምስ ገበሮ ትሕጊ ምስ ኣውፅአ ወይ ምንቲ ሸርፊ ምስ ወሰኖ ካብን እኒኦ ኣብኡ ክትዕቆባ ትኽእል ኣይትኽእልን ንኣብነት ናይ ኤርትራ መንግስቲ ዲክተይ ዝገብሮ ብዕዳጋ ዝውሰን ኣይኮነን እሱ ሕጂ ፅቡቕ ነገር ኣሎ ሕማቕ ነገር ኣሎ ኣብ ዕዳጋ ክትፍንዎ እንድሕር ክኢልካ ግን እዚ ናይ እዚኣቶም ሕጂ ኣብ ዕዳጋ ዝተፈነወ ይትሸርፊ ዝበሃል ከም ድሌትካ ዶላር ክትወስድ ትኽእል ኣብቲ ሃገርናቶም ግን ብድሕሪ መጋረጃ ዝኣክል ነቲ ዶላር ነቲ ሸርፊ ጠጠው ከብል ዝኽእል ዓቕሚ ኣለዎም ተባሂሉ እምነት ስለ ዘሎ እዩ እንድሕር ደይሸጡ ኣለዉ ኣታዊ ዘይብሎም እንተኮይኖም ነቲ ዶላር ምስ ባጤራ ናቶም ዘሎ ሸርፊ ክዕቅቦ ይክእሉን እዮም ተባሂሉ ማለት ባጤራ ናትካ ክጎድል ከሎ ክሳዕ ክንደይ ሃብቲ ናይቲ ሃገር ከም ዘንቆልቁል ሸርፊ ክጎድል ከሎ ሃብቲ ናይቲ ሃገር የንቆልቁል እዩ ንኣብነት ኣብ ሸርፊ ሓደ $100 1600 ናቕፋ እዩ ተባሂሉ ኣሎ ኣጋጣሚ እቲ ሸርፊ $100 4,000 ናቕፋ እንድሕር ኮይኑ 1600 ናቕፋ ኣብ ባንኪ ዝነበረ ከመይ ኢሉ ይወርድ ገንዘብ ክርዳዕኩም ክኽእል ኣሎ እቲ ፀገም ድማ ኣብዚአን ሃገራት ድማ ብዙሕ ሃብቲ ናቶም ብባጤሮም ስለ ዘሎ ክንዲ ምንታይ ፈተና ክመፅእ ከም ዝኽእል እዩ ዝነግር ዘሎ ነዚ ነገር ኣጋጢሞም ዘሎ ድማ መን ይደልዮ ኣሎ ናይ ብሓቂ ዘገርም ነዚኣ ክውስኸልኩም የብጌርና ክንውዲ ኢና That we talk a lot about a project of Greater Israel, okay? And it's understandable that people normally attribute to that term territorial expansion, Israel dominion. A project of domination in the region is not just about territory. It's about how far Israel can extend its hard power hegemony. And to do that, it wants to create a situation where it is surrounded by states that are either collapsed, chaotic, in the process of fragmenting and dismantling. ኤግዛክትሊ እንታይ ይብል ኣሎ እስራኤል ግሬተር እስራኤል ዝበሃል ዘረባ እስራኤል ክተስፋሕፍሕ ከም ትደልን ዓቢ ቦታ ክትሕዝ ትደሊ ከም ዘላ ንዛረብ ኢና ግን ብመሬት ጥራይ ኣይኮኑን ከስፋሕፍሑ ዝደልዩ ዘለዉ ኢሎም ፅልዋናቶም ሓያል ክኸውን እዮም ዝደልዩ ዘለዉ እሱ ንክኸውን ድማ እስራኤል ንከተስፋሕፍሕ ወይ ሓይላ ጭዋዳ ንኸይትግትር ክዕንቅፅ ዝኽእል ሓይሊ ኩሉ ክድምሰስ ኣለዎ ክዳኸም ኣለዎ ኢማራት ክዳኸም ኣለዎ ቀጠር ክዳኸም ኣለዎ ስዑድያ ክዳኸም ኣለዎ ኩለን ዘን ሃገራት ኢራን ድማ ክድምሰስ ኣለዋ ስለዚ እስራኤል ብመሬት ስለ ተስፋሕፍሕ ጥራይ ኣይኮነትን ግሬተር እስራኤል ዝበሃል ኢሉ ታዲያ እዘን ሃገራት ክፃብኣ ዝኽእላ ክዳኸማን ተጀሚረን ንሱ ንባዕሉ ነቲ ናይ እስራኤል ዕቤት ኣዝዩ ኣገዳሲ እዩ ናብ ዝደለየቶ እንተኸደት ጠጠው ከብላ ዝኽእል ሓይሊ ክህሉ ይኮነን እዚ ሕጂ ናይ ቁጠባዊ ማህሰይቲ ዝወርዱ ዘሎ ድማ ኣካል ናይቲ ኩናት እዩ እዘን ሃገራት እዚኣትን ፅቡቅ ጌረን ክንብርክኻ ኣለወን ይብሎ ናይ መወዳእታ በዚኣ ሕማቕ ፀርፍን አሜሪካ ክንውዲ ኢና said that India is a hellhole. Now, some are saying he's not said it. There's a man called Michael Savage, an 84-year-old right-wing commentator who has, and he has said India and China are hellholes on the planet, babies in the planet. But as of now, I can tell you, Donald Trump, in fact, it's an absolute hellhole. If you see the pictures, Donald ዘንዳዊ ኣመና እንዲ ተቆጥዑ ዘሎ ንህንዲ ስለ ዝፀረፋ ዶናልድ ትራምፕ መልሲ ክበየ ብምባል ሓንቲ ብርትዕቲ ቪድዮ ሰሪሖም ኣለዉ እንታይ ትብል ንሕና ዲና ሄልሆል ዝበሃል እንዳጓሓፍ ሃገር ወላ ኣሜሪካ እዩ ኢሎም ንሕና ድኽነት ክህልወና ይኽእል እዩ ግን ከምዚ ዓይነት ድኽነት ግን የብልናን ይብሉ ኣለዉ እዚ ካብ ጎደናታት ናይ ኣሜሪካ ዝወፀ እዩ ከምዚ ዓይነት ሰብ ብሂወቱ ከሎ ዝተጓሕፈ ሰብ የብልና ንሕና ኢሎም
سب سينو مجب سينو أبدأ جز حدر سرح سينو أبدأ جز حدر علىنا بهي وتخلو بدراجن بحشيشن تبلاشيو أبدأ جز تقح فسب جنيه بالناني بلالو بارأنا يملاخ استفترة سب ساعة كندز قحفة بأمريكا أمها نعلم ملو تبتنزل لا نعلم ملو تربيش زل حجري بلالو كلا يدما انتايزبل كم يدما He's the president of a country that is finished with $38 trillion of debt, having lost the war with Iran. And these are the kind of pictures that are there on the streets of the USA where there are druggies all over. It's a dirty drug paradise, but I will still not call it a hellhole. I'll say it's getting close to being a hellhole. This is the reality of your country, which you say Donald Trump is the greatest country in the world. It's not. It's a country in deep, deep debt, economic and political decline, ladies and gentlemen. But most of all, a country which has lost a war, it started itself. A country, ladies and gentlemen, which has lost a war that it started itself. هنداويان تفنيهم ملو زبخان هاجر كان حماق يزلو عباي هاجر يكون توي كحيال هاجر يكون هنزلت كحيال هاجر مالت زبخان على خايلهم زبخا تعليك الكات زبخا كم ز عينت أبكال دخنت أبكال علامات اللوجن كم ز عينت دخنت يلن كم ز عينت هزبز دربي هاجر يلن أبافريكا يلن أبكال عالم يلن سبع عمي قبرين كم زجيرو هزبز دربي هاجر يلن يبلو لأنه كل دما بحيلن ديهم تجهروا بعال خمس جمركم وكيناتهم كسعري كالكون يبلو مالو نيران كيتكم زهرانكم ما سقميكم بعال خم كيتكم كسكيسكم حريمكم ما فينش عامس يخم زجبركم هيوا كينات كسعر وي كالكمن كابو مهدمين موصل انت ما تدليل لهم كاب زخف وردات جن يلنا بلو يباጭ ولا مالو امين نزي عينت باسز انت خاطر رحق الك خاطريو كينت ركات فر كينت ركات انقيلكا አርሐቅ አቢልካ خطمቶ ዘለካ ኩናትዩ ህንዳውያን ተቆጥዑም አለው ቻይናውያን ተቆጥዑም አለው ራሻውያን ተቆጥዑም አለው ኤውሮፓውያን ተቆጥዑም አለው everybody is angry ከም ንሪኦ ዘለና ጉዳይ ናበይ ክኸይድ እዩ ምስ ግዜ ክንሪኤና ኤምባሲኹም ክትከላኸሉ ይከኣልኩምን ይብሉ ኣለው ብሓቢኡ እቲ ኩናት ናብ ቀርኒ ኣፍሪካ እቲ ገጽ ናይቲ ኩናት ናብ ዞባና ብቕልጡፍ ይመፅእ ስለ ዘሎ ብኩሉ መንገዲ ክንሪኦ ክንፍትን ኢና ሕጂ ናብ ዞባና ክንሰግር ኢና Let's go. Now, in the Horn of Africa, subtle developments are drawing attention not through major announcements, but through a series of political messages and evolving diplomatic positions. At the center of this moment are two leaders whose past cooperation once influenced regional dynamics and whose later divergence introduced new complexity. Today, new indications suggest that a cautious pathway toward renewed engagement may be emerging, shaped not only by bilateral interests, but by broader regional and global considerations. And this raises a critical question. Is this the early stage of a meaningful diplomatic shift, or simply a moment of strategic positioning in an increasingly complex geopolitical landscape? كم تريو زلهم زي أبكرنا أفريقيا زكاة زلوا بفلاي بإيرترا مس أمريكا كتجبرو تخل ويون أمريكا نبي إيرترا جزء سديدات تزلا حبريتا زبال زل بول ستريت جورنالز وتسي بخالو الدما كتنتنزو على قداي نبي جزء خير خل نزبل بوجن نبلتقنا ميديا ويون مس بلتقنا زت أساسرو معربايا ميديا تاتون انتقونه أمونغ إيرترا إثيوبيان زمدنا كفتر كم زخل ويون أمونغوم زلو صقم أم مفتاح تبقى صوتات كوسات كم زخل ويدفيد كجبر كم زخل زجلس حبريت له زعجي بكل من قد كنرينا مجمريا نتكونتات قريب كاتاتلو معلتاو كم زين هنا تكاتلو تخينكا سلمنتاي كم قبل يمرص الله تي ناي بلصقنا بوغن بلصقنا زلو ميديا كومونتوم صعاد مس بلصقنا زصقاغعو نبلصقنا كشفنولو زفتنو سلمنتاي كم زي تاكتيك يتقملو اندريلكا نمنتاي مخانو بكل منقد كرداكم مغنياتو نت ميديا نا يمحر نا ኢትዮጵያ بكل منقد رايو تبلصقنا انصار ኤርትራ ንምጥፋእ ዝገበሮ መንገዲ ኩሉ ማይ ሓቆ ይፍተሪፉ ማይ ሒዞም ተሪፎም የማው ጅንታይ ክፍትኑሎ ምስ ኤርትራ እርቅ ከድል ከም ዝኽእል እዚ ድማ ንምንታይ ክጠቅሞም እዩ ጽምዶ ኣብ ካርቱም ዝግበር ዘሎ ሰሚዕኩም ኣለኹም ኤርትራ ትግራይ ኣምሓራ ቤንሻንጉል ካልኦት ህዝብታት ድማ ከይጋገ ድማ ብዙሓት ህዝብታት ዘለዎ ዓብ ጽምዶ ተገይሩሎ እዚ ድማ it is a signal አብይ አሕመድ ዓብይ ሽግር ይመጽኦም ዘሎ እዚ ማለት ድማ ምስ ኤርትራ ምትፍናን ከዋጽኦ ከም ዘይክል ብዝተኻለ መንገዲ ምስ ኤርትራ ክዕረቕ ከም ዘለዎ ክፍትን ከም ዘለዎ እቲ ጸገም ኣመንጎ ኤርትራን ኢትዮጵያ ኣመንጎ ኤርትራን ኣሜሪካን ዕርቂ ትፈጥር ዘላ ሃገር መን እያ ወይ እውን ኣበይ እዮም ዝራኸቡ ዘለው that's right ኣብ ግብፂ እዮም ዝራኸቡ ዘለው መሳኪን ብልጽግና ኣብ ግብፂ ምርኻብ ማለት ሓደ ካብቲ ኤርትራ ምስ ኢትዮጵያ ንኸይትዕረቕ ቀንዲ ዝጽልል ለይትን መዓልትን
ለይቲ ዝሓልም ቀትሪ ድማ ዝሰርሕ እተሎ ግብፂ እዩ ኤርትራ has moved on ኤርትራ ብልጽግና ከሲሩ ካብ ኤርትራ ክትምለሶ ኣይትኽእልን እያ ምክንያቱ ናይ ኤርትራ ካልኩሌሽንስ ምስ ኣቢ ተዓራሪኽካ እቲ ናይ ቀደም ዝድሪ ዝሓለፍዎ ክምለስ ይፅበይዎ ኣለዎ this is not going to happen this is not going to happen እንተወሓደ ግብፂ ትሽምግሎ ዘላ ኣብ መንጎ ኤርትራን ኣሜሪካን ብማእከልነት ናይ ግብፂ ዝግበር ዘሎ ስምምዕ ንኤርትራን ፕሬዚደንት ኢሳያስን አብይ አሕመድን ከም ቀደም ዕሩኽ ክኾኑ ወይም ብሓደ በቀረባ ክሰርሑ ከፍቅድ ዝኽእል ኣይኮነን ባይ ደ ወይ እዛ ስእሊ ትሪእዎ ዘለኹም ናይ ግብፂ መራሒ ሜይቢ ሽኮርያ እንተሎ ወይ ድኻም ልቢ እንተሎ ብሰንኪ ዘን ስእልታት እዚኣተን ይሒዝዎ እዩ ዝበሃል ስለምንታይ ኤርትራን ኢትዮጵያን እርቂ ክገብራ ማለት ንግብፂ ዝፅላለ ማለት እዩ ስለምንታይ ግን ይፀልዎ ናይ ኤርትራን ኢትዮጵያን ሰላም ስለ ዝፀልኡ ድዩ ኖ ኢትዮጵያ ዝበሃል ክሰምዖም ስለ ዘይክእል ነቲ ናይ ብጎሮሮና ሒዛትና ኣላ ብማይ ዝብልዋ ዘለው ግደፍ ኢልናዮም ክሰምዑና ኣይክእሉን እዮም ስለዚ ብኒል ጥራይ ሒዞምና ዘለው ከኣክል ብቀይሕ ባሕሪ ናብ ባቤል መንደብ እንድሕር መፅኦም ብዓሰብ ገይሮም ተወዲና ንሕና ንገብሮ ነገር የብልናን ዝብል ፍርህ ስለ ዘለዎም እዚ ማለት ግብፂ እንታይ ትደሊ ግብፂ ኤርትራን ኢትዮጵያን ክዕረቃ ኣይትደልን ወይ ኤርትራ ምስ ኢትዮጵያ ሰላም ኣይትደልን ማለት ኣይኮነን ከምኡ ኢሎም ከምኡንኹም ዝደልዩ ሰባት ኣለው እዚኣ ክትንቀቑላ ኣለኩም ናይ ግብፂ ረብሓ ኤርትራን ኢትዮጵያን ክዋጋእ ኣብ ውግእ ክነብራ ስለ ዝደልዩ ይኮኑ ብውሕዱ ንኤርትራ ምስ ኢትዮጵያ እናተዋጋእ ክንበር ኢሎም ክእዝዋ ኣይክእሉን እዮም ይፈልጡ እዮም እዚ እንታይ ግን ኣይደልዩን ኢትዮጵያ ምስ ኤርትራ ዝለዓለ ዝምድና ክህልዋ ኣይደልዩን እዮም ግብፂ ምስ ኤርትራ ዝለዓለ ዝምድና ክህልዎም እዮም ዝደልዩ ምስ ኤርትራን ኢትዮጵያን ክዛመዱ ክእሉ እዮም ግን ግብፂ ካብ ናይ ኢትዮጵያ ንላዕሊ ምስ ኤርትራ ዝምድና ክህልዋ እዮም ዝደልዩ እዚኣ ፅቡቅ ጌርና ንህዝብና ክነብረሃሉ እየ ዝደሊ ስለምንታይ ብልጽግና ኩሉ ግዜ ብከምዚ መንገዲ እዮም ዝሸጥሉ ንሕና ጎረባብቲ ስሉ ዝኾንና ንሕና ኢና ጥቃኹም ዘለና ብላ ብላ እዮም ዝብልዎ ግን ግብፃውያን እንታይ ይደልዩ ኣብ ኤርትራ ልዕሊ ኢትዮጵያ ዝምድና ክህልዎም ንኤርትራ ኤርትራውያን ልዕሊ ንኢትዮጵያ ንግብፂ ክንፈቱ እዮም ዝደልዩ ስለምንታይ ከምኡ ይደልዩ እንድሕር ኢልካ ድማ ክትርድኦ ኣለካ ምክንያቱ ናቶም ጂኦፖለቲካዊ ረብሓ ኣብ ቀይሕ ባሕሪ ጥራይ ዘይኮነ ናይ ቀይሕ ባሕሪ ኣገዳስነት ኣለዎ ባቤል መንደብ ንብል ኣለና ካብኡ ኣጓዲልካ ክትሪኦ ዘይትኽእል ድማ ናይቲ ኣባይ ግድብ ዝበሃል ንኢትዮጵያ ፀቕጢ ክገብሩላ እንተኮይኖም እንተወሓደ ኤርትራ ጎኖም ከም ዘላ እንተወሓደ ኢትዮጵያ ምስ ኤርትራ ተሰማሚዓ ናብ ዓሰብ ክትመፅእ የብላ እዚ እንድሕር ኣጋጢሙ ተወዲኡ ኣሎ ማለት እዩ ሳቶም ዋላ ሓንቲ ፀቕጢ ክገብሩ ይክእሉን እዮም ዳትስ ዋይ ግብፃውያን ኩሉ ግዜ ልዕሊ ኢትዮጵያውያን ንላዕሊ ንኤርትራ ጥቆም ክትከውን ኤርትራውያን ካብ ኢትዮጵያ ንላዕሊ ንግብፂ ክንፈቱ ምስ ግብፂ ክንሰርሕ እዮም ዝደልዩና ኤርትራ ድማ ነዚ ይፈልጥዎ እዮም መራሕቲ ናይ ኤርትራ ነዚ ስለ ዝፈልጡ تقدم حراي قبصن بعلا بكال درامات سلازنبرت ኢትዮጵያ ድማ ኤርትራ ክሳብ ክፀልዎ ዝኻለት ኣምነት ፕሬዚደንት ኢሳያስ ናብ ኣቢ ክኸይድ ከሎና ኣቢስ ኮንትሮል ክገብሮ ክእል እየ ዝብል እምነት ነይሩ ንኣቢ ኣብ ትሕቲ ኢደይ ገይረ ረብሓታተይ ከሳልጥ ክእል ኢሉ ሒዝዎ ነይሩ ኢኻ ምስ ኣሜሪካ ኣቢ ኣሕመድ ኖሞር ገለ ክበሃል ከሎ ምስ ኣሜሪካ ይተፋነ ነይሩ እዩ ስለዚ እቲ ናይ ኤርትራ መንግስቲ ንኣቢ ተጠቂሙ ረብሓታቱ ናይቲ ናይ ድሕነት ሕቶናቱ ናይ እገዳ ዝነበረ ኣላዓይሉ ዕላማታቱ ሃሪሙሉ እዩ ስለዚ ሕጂ ድማ ካብ ኣቢ ክመፅእ ዝኽእል ረብሓ ስለዘየለ ኤርትራ ምስ ግብፂ ክሰርሕ ዝያዳ የዋፅእ እዚ እቲ ሓደ እዩ እዚ ሕጂ ምስ ኣሜሪካ ንገብሮ ዘለና ግን ብካልእ መልክዕ እውን ክንሪኦ ኢና ሓደ እቶም ናይ እንደ ኣቢ እንታይ ይብሉ ኣለዉ ስምዑ week to see reporting from the Wall Street Journal saying that the Trump administration apparently is exploring lifting sanctions on Eritrea, and the timing of this is interesting as well, given the sort of disruption that we're seeing with the Strait of Hormuz. How do you read all of this? Yeah, is it a coherent Red Sea strategy? Yeah, here's the deal, Jim. I think every U.S. administration has tried to normalize relations with Eritrea. During Trump 1, when I was Assistant Secretary of State, I did my best. I went to a small relations with Eritrea. During Trump 1, when I was Assistant Secretary of State, I did my best. I went to Asmara, sat down with them. I even said publicly, I think in Senate testimony, that the goal of the United States of America is to have the same positive relations with Eritrea that we have with Ethiopia. You know, we discussed several ideas, and it just turned out that the Eritreans were incapable of responding positively. كم تريو زلهم نايدي سبزي حدا كابتوم إيرترا مس أمريكا زمدنا نخيت جبر ليتم معلتن تسعر زلو ياي سلطان دا عسل زخون نمبر انتاي زبل زلو إذا حجي أب وول ستريت جورنال واتش زلو مزكونتات ناي حرموز زلو ناي أمريكا أب ماكلاي مبرع قات يموا زلو حدش مدرخ تفتيرو سلو زلو منقس أمريكا مس إيرترا كسر عيدا للو سلازي إزي بخمي تريو وي انت عينت لو تكمزين زبل حتو أنا بجزء دونالد ترامب زنبرولو فتينا نيرين مس إيرترا زمدنا نخجبر دفئة
ኣብ ሰነድ ቀሪበውን ኤርትራ ኣገዳሲ ተራ ክፃወት ትኽእል እያ ኢለ መስኪረ ነይረ እቲ ፀገም ዘሎ ግን ምስ ኤርትራ ብቐረባ ምስ ፕሬዚደንት ኢሳያስን ምስ ኤርትራ እውን ብቐረባ ክዘራረብ ጀሚረ ነይረ ፀገም ግን መንግስቲ ኤርትራ ድልውነት የብሉን ምስ ኣሜሪካ ንክሰርሕ ዝኾነ ይኹን ተበግሶ ኣብ ፅቡቅ ፍረ ክበፅሕ ኣይክእልን እዩ ግን ንምንታይ ኤርትራ ምስ ኣሜሪካ ዝምድና ክትፈጥር ራዕዲ ይፈጥረሉ ከም ዘሎ ግን እቲ መልሲ ኣብታ ድሕሪት ኣላትኩም ክነግረኩም እየ ስለምንታይ ከምኡ ይብል ኣሎ ንኤርትራ ምፅላእ ጥራይ ኣይኮነ ወይ ንኢትዮጵያ ምፍታው ጥራይ ኣይኮነ እቲ ዕላማ ምክንያቱ ንሱ ካልእ ዕላማ ስለ ዘሎ እቲ ኣጀንዳ ናቱ ከስማዓኩም እየ ሓንስምዖ ኣብዚኣ When I was ambassador to Ethiopia, I became pretty good friends with Prime Minister Meles. And Meles and Isaias, had been kind of colleagues in war against the Derg in freeing Ethiopia. That's the president of Eritrea, Isaias. Yeah, freeing Ethiopia from the communist Marxist dictatorship. They kind of fought together, and then they went their separate ways. Eritrea became independent because not both of them could be the leader of a unified Ethiopia-Eritrea. And then you had the Ethiopian-Eritrean war when Isaias invaded Ethiopia over a boundary dispute. And Prime Minister Meles said, ኩሉ ነገራቱ ኣብዚያ ስምዕዎ ደሓን Isaias, he's a really smart guy, but every day he wakes up a new person. You never know what he's going to do that day. And unfortunately, እጂ እንታይ ዝብል ዘሎ እዚ ሰብ እዚ መለስን ኢሳያስን ክልቲኦም ሰውራ መሪሖም ነቲ ናይ ኮሙኒስት ስርዓት ዝነበረ ናይ መንግስቱ ሃይለማርያም ስዒሮም ኤርትራ ናጽነታ ረኺባ ኢትዮጵያ ድማ ከምኡ ኮይና በዚ ቀፂሎም ምስ መለስ ኣብ ዝረኸበሉ ዝነበርኩ ንመለስ ብዛዕባ ኢሳያስ ክዛረብ ከሎሲ ኢሳያስ ስማርት ሰብ እዩ ታድሕሪያ ዝብላ ዘረባ ግን ኮምፕሊትሊ ካብ ኩንነት ዝረሃቐት እያ ኢሳያስ በሊሕ ሰብ እዩ እንትኾነ ነፍሲ ወከፍ መዓልቲ ሓድሽ ዕላማን ሓድሽ ኣካይዳን እዩ ዘለዎ እዩ ዝብል بقمت عليه نحن نفلت بريزنت سياس مرقص زي كيريو مس امريكا حدقتها تاين قبرنا بمبال درق زخونه بوليتيكا زلو إلنا أنا إيرترا نقاوم نحن منكس إيرترا ناي بحكي أمت كلاتو دريق وفتسم كغير زي كل مرقص زلو إلنا نقول بس انت يبلالو نقوه مرقص صغير أنس نتي بريزنت سياس بلو زلو أب مالوتو كي كوني لي أب رؤسو أب سلو زلو نا أب كي تردوي بنا إيرترا بريزنت يورز قلت زلو لي نقوهم بشيتن زك أهير مرقص زلو حسب ببوليتيكا بباسي بحيلي بوتا دراو بسلام بفغري نابل سبع صليلي زلو أبزو على زي حدر دونالد ترامب تحدي اتخالا يدما أبي أحمد يكلت يوم منو ما بيناي كان ولا درم كروك بدبلي بحفشها كم ذات ريوز اللهم نيرترا نمصلام كل عينات يزقبر زلو نزي حجي تفتير زلو ناي سلام تبغسو نمبتان دما كم يلن تسرح مچم اموداتا تزرباناتو نابي كم تخيت كتردو وايهم and they never ever followed up on that. I think Isaias, the president of Eritrea, understand that if he was to totally normalize relations with the U.S., then the pressure would start on turning his nation, which I characterize as a massive prison camp. He would have to start, lessening some of those. North Korea, they call it. Yeah, lessening some of those pressure points, and no constitution, never an election, national service, and till you're 90 years old, you can be jailed, tortured, executed for anything kind of thing. And I think normalization, the pressures would start mounting. So I think that philosophically, the regime probably would want to have openings, but practically speaking, they know that the walls would start crumbling, with normalization. Architecture, if nothing else. Yeah, it's gorgeous. If you visit, you have to take it, but the Trump administration would make much more sense. ሕጂ እንታይ ዝብል ዘሎ መንግስቲ ኤርትራ ናይ ብሓቂ ምስ ኣሜሪካ ክሰርሕ ዝደሊ ተኮይኑ መጀመርያ ለውጢ ክገብር ኣሎ ዋይ መንግስቲ ኤርትራ ሲ እቲ ዝብሎ ዘሎ ዘረባ ኤርትራውያን እውን ዝደልይዎ ነገር እንዲሁ ግን ኣሜሪካ ምሳና ሰላም ክትገብር ስለደለየት ሕጂ ንኣሜሪካ ኢልካ መንፀፍና ንፀፍካ ኣይኮነን ኤርትራ ኣሜሪካ ምስ ኤርትራ ክትሰርሕ እንድሕር ኮይና ከምዚ ናብ ኢራን ትገብሮ ዘላ ነዚ ንግበሩ ድሕሪ ኢና ዝበሃል ነገር የለን ኤርትራ ከም ዘላታ ምሳና ስራሒቱ ጉዳይ ዓለም ተቀይራ ይኸም ቀደም ኣይኮነትን ሕጂ እንታይ ዝብል ዘሎ እንድሕር ናይ ብሓቂ ምስ ኣሜሪካ ክሰርሑ ዘሉ ኮይኖም ሱራት ዘለዎ ድዩ ክፍትሑ ቅዋም ክትግበር ድዩ ፖለቲካዊ ምርጫታት ክጅመር ድዩ ገለመለ ርግፀኛ እቲ መንግስቲ ኤርትራ ምስ ኣሜሪካ ክሰርሕ ተኮይኑ ነዚ ክገብር የኢልዎም ከም ዘየለ ፍሉጥ እዩ ኤርትራ ከም ዘላታ ለውጢ ዝደሊ ኤርትራውያን በዓልና ክንገብሮ ኢና ኩነታት ምስ ተረጋግየ በዓልና ክንገብሮ ኢና መጀመርያ ሉላውነትና ብኩሉ መንገዲ ክረጋገጽ ክኽላሎ ንግሆም ምሸትን ባሕርኹም ክወርር እየ ዝብለና ዘሎ ሓይሊ ንሱ ሰራዊትኩም ኣጣይስዎ እንድሕር ኢልካ ክተጣይሰ ኣይትኽእልን ኢኻ ብርግፅ ኤርትራውያን ብናቶም ሞመንትን ብናትና ኩነታት ብናትና ርድኢት ብናትና መድረኽን ድሌትን ክንገብሮ ንኽእል ነገራት እምበር
ጎምሸትን መጻኹኹም ሕጂ ተበገስኩ ዝብል ዘሎ ሓይሊ ንሱ ደስ ክብሎ ምንታ ንዑኢልካ ትገብሮ ነገር የለን ሕጂ እንታይ ክብል ኢሉ ይሱ ምስ ኤርትራ ዝግበር ዝምድና ተስፋ የብሉን ወላ እንተፈተንኩም ድሕሪ ቁርብ ትለይ ክፈሽል እዩ ኤርትራ ኣብ ትሕቲ መርሕነት ናይ ፕሬዚደንት ኢሳያስ ወላ ሓንቲ ተስፋ ዘይብላ ስለ ዝኾነት እንታይ ብሎም ናብ ሶማሊላንድ ዘይከድዮም እዚ ሕጂ ንሱ ኣጀንዳ ናቱ ሶማሊላንድ ትኸፍለ እያ ሂዘ ሎቢይስት ቶም ናይ ብርጌድ ንሓመዱ ይኸፍልዎ ኣለዉ ስለዚ ምስ ኤርትራ ምስ መንግስቲ ኤርትራ ክግበር ዝኽእል ዝምድና መርዲ እዩ ንዑ so he has to do everything in his power to stop it ኣብዚያ ይብለኩም ይበዓል ኣነ ዝገብሮ ዘሎ ወይ ዝውስኾ ዘሎ ይመስለኩም The Trump administration would make much more sense to go with Somaliland, especially since now formal relations with Israel, appointment of ambassadors, from each country. I mean, you can. Exactly. His interest is of Somaliland. ስለዚ ምስ ሶማሊላንድ ክግበር ዝያዳ የዋፅኦ ምክንያቱ ትርጉም የብሉን ምስ ሶማሊላንድ ትርጉም የብሉን ነው ታገብር im ሶማሊላንድ ዲል ዝገብር ዲል ከይገበረ ናቱ ሶማሊላንድ ምስ መንግስቲ ሶማሊያ በቀረባ ሰርሕ መንግስቲ አሜሪካ so why do they need to have Somaliland ክኸዱ why there's no point አቡ ትሑዝ ነገር ይነዓም መን ከይወስደሎም እዮም ናብ ክኸዱ ኢማራታት ኢማራት መጋበርያ ናይ አሜሪካ እስራኤላት እስራኤል ናይ አሜሪካ it's not a big deal so ኤርትራ ግን is a fiercely independent country ኤርትራ ነፃ ዝኾነ ሃገር እዩ ናብ ዝኾነ ሃገር ክኸይድ ዝኽእል እዩ ስለዚ that's why ናብ ኤርትራ ክመፁ ዝኽእሉ እቶም ካልኦት ኩሎም ከይሓስካዮም ትሑዛት እዮም ሶማሊያ ናብነት መነመን እዮም ዝወዳደሩ ዘሎ ኣብ ሶማሊያ ኢና ንብል ዘለና let's go to Horn of Africa look at this map እዚ እንዲ ተቐርኒ ኣፍሪካ ዝበሃል ሕጂ no sorry ታና አንተ በማኩ በኮመንታና ጽቡቅ ገር ክበርሃልና እቲ ጉዳይ ክንሪዮ ከለና እዚ እንዲቲ ባሕሪ ናይቲ ናቪጌሽን እንዲ ተቐንዳ ገዳስ ኮይኑ ዘሎ መስመር ናይ ንግዲ መስመር ናይ ቀይ ባሕሪ እንዲዩ ሶማሊያ እስራኤልን ትርኩን ይባኣስ ኣለዋ ኢና ንብል ዘለና በቲ ሓደ ድማ ስዑድያን ግብፅን ትርኩን ብሓደ ኮይነን ነቲ መንግስቲ ሶማሊያ እናደግፋ ይኸዳ ኣለዋ እስራኤል ከምኡ ድማ ኢማራት ኮይኖም ድማ ነቲ ሶማሊላንድ ናፃ ክንገብረ ኢና ይብሉ ኩለንተን ሃገራት ናይ አሜሪካ ልኡኻት እዮም ትርኩ በሎ እስራኤል በሎ ስዑድያ በሎ ግብፅ በሎ ኢማራት ስለዚ የማናይ ጅባን ፀጋማይ ጅባን in America it doesn't make any difference in America Somaliland now come to Eritrea man allo base of Eritrea nobody ኤርትራ ዝያዳ ዝምድና ናታ ምስ መን እዩ ምስ ቻይና ራሽያ ምስ ቻይና ቀንዲ ዝምድና ናታ ምስ ራሽያ ምስ ካልኦት ሃገራት እዩ ኣብዚያ ተዝበለፀት ኢንተርቪው ኣብዚያ ዞም ኢትዮጵያውያን ምስ አኪል ዝገበርዋ ስምዕዋ ኤርትራ መንግስት እንግዲህ ከአሜሪካ ጋር በግንኙነቱ በሻከረባቸው አመታት ወደ ምስራቁ ዓለም የማማተርና ከነሱ ጋር የጠበቀ ግንኙነት የመፍጠር ሁኔታዎች ተስተውሏል ከራሻ ጋር ያለው ግንኙነት የተጠናከረ ነው ከቻይናም ጋር በተመሳሳይ አሁን ይሄ አዲሱ ከአሜሪካ ጋር የሚፈጠረው አጋርነትና የዲፕሎማሲ ቁርኝት በዚህ ግንኙነቶች ላይ የሚፈጥረው ተጽዕኖ አይኖርም የኤርትራ መንግስት ብዙ ግንኙነቶችን ከምስራቁ ዓለም ጋር እያደረገ ነው አሜሪካ ደግሞ በአሁኑ ሰዓት እነዚህ ሀገራት ጋር በተለይ ከዚህ ከኢኮኖሚና ከተለያዩ የበላይነቶች ጋር ተያይዞ ስጋት አላት የቻይናን መስፋፋት የራሻን እንደዚሁ ስለዚህ ይሄ ግንኙነት በኤርትራ ቀጣይ ዲፕሎማሲ እንቅስቃሴ ከምስራቁ ዓለም ጋር የሚኖራት ላይ ተጽዕኖ አይፈጥርም ታሕቶን ታያ ኤርትራ ክሳብ ሕጂ ከም ንፈልጦ ዝምድና ናታ ምስ ቻይና ይዝዓበየ ዝምድና ናታ ምስ ራሽያ ጽቡቕ ዝምድና ዘለዋ ምዃና ከምኡ ድማ ምስ ካልኦት ሃገራት ምብራቕ ዝያዳ ኣብኦም ዘተኮረት እያ ምስ ምዕራባዊ ዓለም ብዙሕ ዝምድና የብላን ሕጂ ግን ምስ ናይ ቀይ ባሕሪ ውድድር ዘሎ ኣሜሪካ ንባዕላ ነቲ ናይ ቻይናን ራሽያን ጽልዋ ክትምንጥሎ ትደልላ بحيل كتاتو تفتنالا سلازي نيرترا زصقم كفطرلا يكلن مست ቻይና ዘለዋ ዝምድና ወይ ምስ ራሽያ ዝነበረ ዝምድና ሕጂ አሜሪካ ክታቱ ከላ ምስተናይ ቀደም መሻርክታሲ እዚ እንታይ ዓይነት ጽልዋ ክፈጥረላ ይኽእል ንዝብል ሕቶ ክምልስ ከሎ ንስማዩ የአሜሪካ መንግስት ራሽያና ቻይና ጋር የሚደረግ ጠበቅ ያለ ዝምድናን በዚህ ሰዓት በስነ ስርዓት እየተቃወሙ ነው የአውሮፓ ህብረት መንግስታት ከአሜሪካ መንግስት ጋር እንደዚህ መፋጠጥ ላይ ደረሱት ከቻይና ጋር የተደረገ የኢኮኖሚ መተሳሰር ነው ካናዳን እንወርሻለን እንወጋሻለን አይነት መስፈራራት የደረሰው ካናዳ ደግሞ በማንኛውም አይነት መልክ ከአሜሪካ ጋር የሚደረገውን የንግድ ዝምድና አቋርጦ ወደ ቻይና ፊታቸውን ማዞራቸው አሜሪካ መንግስት አስቆጥቷል ያስቀይማል ግን ከኤርትራ መንግስት ጋር ሲታይ በሁለት ነገር ነው አንደኛ የኤርትራ መንግስት በፖሊሲው ከማንኛውም መንግስት ጋር ሻራ ሳይዝ እኩል እንዳገሩ ነው ከማንኛውም ጋር ጥሩ በመከባበር ሚቹዋል የሆነ ዝምድና የማድረግ ፖሊሲው ብዙ ሀገራት ያውቁታል ያ ደግሞ ይቀጥላል የሚል እምነት አለ ሁለተኛው ነገር ኤርትራም ሆነች አብዛኛዎቹ የአፍሪካ ሀገራት የአሜሪካን ኢኮኖሚ የሚሻማ በቢሊየንስ ኤንድ ቢሊየንስ ዶላር የሚገመት
የንግድ ግንኙነት ከቻይና ጋር የላቸውም፣ አያደርጉትም። አብዛኛዎቹ ከቱርክ ከአረብ ሀገራት እዛ አካባቢ ካሉ ነው የሚያደርጉ እና ስለዚህ ከአሜሪካ ጋር የሚፈጠረው ዝምድና ኤርትራን ከቻይናም ይሁን ከራሻም ይሁን ከሌላው ምዕራባዊ ዓለም ጋር ያላትን ዝምድና ግምት ውስጥ ያስገባል የሚል እንታይ ይብላሎ መጀመሪያ እቲ ጉዳይ ኣገዳሲነት ብንዮም ዲስካስ ገብሩ ዘለው ንኤርትራ እቲ ዝምድናታት ናታ ምስ ካልኦት ሃገራት ዘሎ ብዓይን ኣሜሪካ ከመይ ክረአዩ ንዝብል ኣሜሪካ ኣብዚ እዋን እዚ ዝኾነት ሃገር ምስ ቻይና ዘለዋ ምስ ራሽያ ዘለዋ ዝምድና ክሪቲካሊ እያ ትሪኦ ዘላ ብኡ መንፅር ድማ ፖሊሲ ናቶም ናይ ምቅያር ተልእኾታት እውን ንሪኦ ኣለና ኢሉ ንኣብነት ኣብ መንጎ ካናዳን ኣሜሪካ ምስ ሰሓሓብ ዘሎ ኣብዚ ሕጂ ካናዳ ንኣሜሪካ ዓፅዮም ናብ ቻይና ገጾም ክኸዱ ይደልዩ ኣለዉ እቲ ቁጥዕ ናይ ኣሜሪካ ድማ ብተደጋጋሚ ንሰምዖ ኣለና እቲ ምትፍናን እናረሰነ ይኸይድ ከም ዘሎ ንርኢ ኣለና ኣብ ብራዚል ተመሳሳላይ ጠቕሶኒ ግን ብራዚል ናብ ቻይና ገጻ ምስ ከደት ክሳዕ ክንደይ ምትፍናን ተፈጢሩሎ ምስ ኣሜሪካ ሪናዮ ቬኔዙዌላ ዕልዋ መንግስቲ ዝግበር ዘሎ እውን ኣካል ናይቲ ናብ ቻይና ናብቲ ከባቢ ዝመፀቶ ንቻይና ንምውፃእ ዝበሃል ዘሎ እዩ ናብ ኢራን ንሪኦ ዘለና እውን ኣስፍሕ ከብለልኩም ስለዚ ኣሜሪካ ሲሪየስ ላይ ትሪኦን ኢና ክንብል ኣይንኽእል ኢና ግን በጎነ ኤርትራ ክትሪኦ ከለኻ ኤርትራ ድማ ትፍለጠሉ ነገር ኣለዋ ወላ ምስ ቻይና እንተሰርሐት ከም ካልኦት ሃገራት ኣፍሪካ ኣፍ ደጊኣ ከፊታ መሬታ ሂባ ኩሉ ሂባ ኣይኮነትን ምስ ቻይና ናፅነታ ዓቂባ ትሰርሕ ዘላ ሃገር እያ ስለዚ ቻይና ኪኖቲ ካምፓኒታት ናታ መፅን ካብ ኤርትራ ዝገብሮ ፍልይ ዝበለ በይዝ ይኹን ካልእ ዓይነት ፅልዋ ብኤርትራ ዘለዋ ነገር የብላ የስ ቁጠባዊ ጭዋዳ ኣለዎም ፅልዋ እውን ኣለዎም ቁጠባ ነቲ ማዕድናት ናትና ካብ ቻይና ወፃኢ ካልእ ክገዝኦ ዝኽእል ወይ እውን በቲ ዘለዎ ኩነታት ክወስዶ ዝኽእል ኣሎ ድየሎም እውን ክንብል ስለዘይንኽእል ፀቕጥስ ክገብሩ ክእሉ እዮም ግን ኤርትራ ክሳብ ዚ ዓለት እዚኣ ናፅነታን ልውላውነታን ዓቂባ ትኸይድ ዘላ ሃገር ስለ ዝኾነት እዚ ሓደ ካብቲ ኣሜሪካ ናብዚ ቦታ እንተመፂኣ እውን ክንዱ ዝኣክል ኤርትራ ናብዚ ብሕጂ ክመፅእ ዝኽእል ኩነታት ካልእ ክኸውን ይኽእል እዩ ክሳብ ሕጂ ብዘሎ ክረአ ከሎ ግን ኤርትራ ኒውትራል ዝኾነ ልውላውነታ ሓልያ ትገብሮ ዘላ ዝምድና ዝያዳ ንሱ እዩ ትዘገድስ ብኡ መንፅር ድማ ወላ ቻይና ይኹን ራሽያ ብካልእ እውን ክርእይዎ ይክእሉን እዮም ዝብሉ ምናልባት ተኻለይቲ ክፋል ኣብዚያ ዝሓትዋ ነዚያ ኣዝያ ፅብቕቲ ዘረባያ ፅብቕቲ ኢንተርቪው እያ ኬድኩም ስምዕዋ ኣብዚ መሳይ ዝሓቱ ካለይቲ ሕቶላ ብዛዕባ ኢማራት እና ምንም ችግር ይፈጥራል የሚል እሳቤ የለኝም። አክሊሉ እንግዲህ ያው ቀደም ሲል ነካክተናል። የተባበሩት አረብ ኤሚሬትስ በአሁኑ ሰዓት ከፍተኛ ኪሳራ ውስጥ ገብታለች። በዓለም አቀፍ ሚዲያዎችን በሰፊው እየወጣ የሚገኝ ጉዳይ ነው። የአሜሪካንን መንግስት ድጋፍ ነው የጠየቀችው። በኢራን በኩል የደረሰባት ድብደባ፣ አጠቃላይ የተፈጠረባት የኢኮኖሚ ጉዳት እርዳታ እንድትጠይቅና የአሜሪካንን ደጅ እንድትጠና አድርጓታል። ያ ካልሆነ ግን ወደ ቻይና ገንዘብ ልትዞር እንደምትችልም ብሓፈሻ ናይ ኢማራት እውን ይትንክፍዋ ኣብኡ እንታይ እዮም ዝብሉ ዘለው ኢማራት ብዙሕ ክሳራ ወሪድዋ ኣሎ ኣብ ቀርኒ ኣፍሪካ ድማ ዓብ ተራ ዝፃወት ዘሎ ሃገር ብፍላይ ንብልፅግና ኣንፃር ኤርትራ ይኹን ናብ ካልእ ናይቲ ቀርኒ ኣፍሪካ ፀገማት ምትትታው ንክትገብር ፋንዶ ትገብሮ ዘላ እያ ኢማራት ንባዕላ ኣብ ፀገማት እያ ምህላዋ ብኸመይ ክፀልዎ ይኽእል ንዝብል እውን ይትንክፍዎ እዮም ኣብዪ ኣሕመድ ኣብዚ ሕጂ ዘለዎ ደረጃ ኣኪለ ክምልስ ከሎ ብዙሕ ነገር ክገብር ዝኽእል ኣይኮነ ምናልባት ንገለገለ ኢትዮጵያውያን ኮሪዶር ደገለዶ እንተበለ ሓይሊ ዘለዎ ክመስሎም ይኽእል ግን ንዓና ብፍፁም ኤርትራ ነብሳ ክትከላኸል ትኽእልን ኩሉ ነገር ክትገብር ዓቕሚ ዘለዋ ናፃ ዝኾነ ኢንዲፐንደንት ዝኾነ ፖሊሲ ዘለዎ ሃገር ምዃናን ከምኡ ድማ ኤርትራ ወላ እውን ካልኦት ሃገራት ኣፍሪካ ናብ ቻይና ኣዝዩ ዝተፀግዐ ቁጠባ ዘለዎም ክህልዋ ከለዎ ኤርትራ ግን ኣዝዩ ዝተፀግዐ ቁጠባ እውን የብላ ናብ ቻይና ዝጂ ንኤርትራ እውን ናብ ቻይና ዝወደቐት ሃገር እያ ክትብላ እውን ኣይትኽእልን ኢኻ ወላ እኳ ዝርከቡ ምስ ቻይና እንተኾነ ቱ ሰም ኤክስተንት ኤርትራ እውን ናብ ቻይና ፅግዕ ዝበለት እያ ግን ናይ ኤርትራ ሪሶርስ ቤዝድ ኢኮኖሚ ስለ ዝኾነ ነቲ ሪሶርስ ብፍላይ እገዳ እንተተላዒልዋ ናይ ግድን ኣይኮነን ኤርትራ ማዕድናታ ናብ ቻይና ጥራይ ክሸጡ ወይ ብኣሜሪካ እውን ክትገዝአሉ ትኽእል መንገዲ ኤሮጳ ክገዝዎ ይኽእሉ እዮም ወርቅናትና መጀመርያ ስዊዘርላንድ ይመፅእ ነይሩ ዝክርዎ ተኮይንኩም ስለዚ እቲ እገዳ እንተተላዒሉ ናብ ካልእ ቦታ እውን ክሽየጠሉ ዝኽእል መንገዲ ስለ ዘለዎ ክሳዕ ክንዱ ፀገም ክኸውን ኣይክእልኒ እናበለ እዮም ዝምልሱ ፅቡቅ ዝኾነ ኢንተርቪው እዩ ናው I'm going to give you another different aspect ኤርትራ ስለምንታይ ኣገዳሲት ከም ዝኾነት ኣብዚ እዋን እዚ ምክንያቱ እዚኣ ናይ ኣኪለ ንእሽተይ ክምለሳየ ፅንዒ ኢለ ካልኣይቲ ክፋል ኣብቲ ናይ ኢማራት ክምለስ ከለኹ the world's richest agricultural resources, but much of that potential remains untapped, and that's coming to light now more than ever. The fallout from the Iran war is rippling through global markets, raising transport and food costs in some of the world's poorest economies. And as global food demand rises and countries look to secure supply, attention is turning to the continent's vast farmland. Bloomberg's Tiwa Adebayo explains. Africa has the land. ሕጂ እንታይ እዮም ዝብሉ ዘለዉ ኩናት ናይ ኢራን ሓደ ነገር ፈጢሩ ኣሎ
برقص كويناتنا إيران فتير وزلو بزح شجر ترايز نجار نداد تعطيلو دخوع تعطيلو كالس أجاتا تعطيلو حجرات عرب دما نهيلاو فتناقات إمام الله بقيم تعالوا كنكتريات كلالك every crisis every threat has an opportunity كل تسأجم تبغير كتاريخايو بدحريو بقيم تعالوا عدل حزيز مات كوفيد كما تخلو نجلسب حما هذا جاخوين نجليو جن بزح أجاتات يفتيرو نجلا كامباينتات ودكتن كم تخلو نكالوت جن زبالة عدل فتير الله سلزي نجارات كل جزء بحما عين ترايك الرأي بلومن أفريقيا بزنا إيران كينات مرة كتودايم زول زلوا قد حكي تبغير كتاتكين كالو كترب حل تخليها برقص إيرترا دما بزقود دايزي كترب تخليها سلام تاي حجرات عرب بزح هبتني يروم جن مدرب بداي عدو ناي مقبض أقام كم زلوا ومن اتخالق زي مقبوخ نقزن غلينا جنزب لنا قليب له نيرم حجي كنت ردي ومالو ولا ندادي هالوم ولا قلي هالوم هيوتهم كل حدا قام خان سلازي وحس خونا ناي مقبي منشك حزق خلو لهم انفسق قبر لهم كم زي إمارات قبر زنبرات بس قاب استملين هاجراتنا بالتنكاز يكون ما بتخكل إني من قدك خدو كسعر كفتنيا زمالة زدما أفريقيا مستناي مقبض أقام زقات مزلب بعلم بزحات هاجراتنا بأفريقيا ينفسن خقبري قايل له بفلاي هاجرات عرب مالتي نعم هاجرات عرب سفيحنا يحرشها مريت يدلينيو أبتك بابد ما بينه ما يكونوا زلوا أبز كونتيننت بزحات كالوت حيلتاتي مزقوة مالو أنا نزا نساتهم زقبروا زلوا بلومبرج زقبرايو أقد داسي بلاتفورم يزي سلازي تي إذا statistics رايوا سوسا ميتاويت ناي مقبنا uncultivated arable land 6% of world's uncultivated arable land أب أفريقيا يزلوا سلازي زي تي نحرشها كون زخل نحرشات زخون كساب حجي زي نتقمل زلنا مريت بعبيو أب أفريقيا يزلو تخالي كله توسيديو أب أفريقيا يزلو نعم اتزرع بابا أبيو كنا منتهي جنزبنا بأفريقيا إنفستمنت كم زغلي نبل أنا نجارات نا أفريقيا نا كارات هجراتن كم شامو كون غليو نعنا إيرترا زغو دايزي انتاي مالتيو زيادة ويا كتكر إيرترا أبزن زحلفا إسرع عمد بفلاي بعرق جداناي كاب كل تشع جميرة إيرترا زحلفة سرانش دشان عمد زيادة سرحنا تاب منتاي زتكرين تلنا أب معك أب ناي مريتن ناي حمد ناي ماينيو إيرترا شريحات تي علاقة الجهر اللي تخل نجار تلو ديقاتات دمان من تاي يستقم دحر الكلام ما يتعقب ما يكلم من تاي تقم كان حرشة نقول لي هو تيستقم ما يقول أب ديقاتات ينفسق قبر كلها زيادة دحر ديقاتات دمت سنتايو حرشة يدمت وخلاص زر أربع جغرافيك كلن إحنا بي بوتالنا أبازيو أقداس بوتالنا كبابينا زلو هجرات سعود عرب يمن كالو هجرات عرب بملو ست خال الرحوق زلو قدفو إيرترا بغليلو نبزح حزبك تمقب تغليا ويون دقة إكسبورت تقبر تغليا سلمتاي سفح مريت وعود حزب سلزلوا زيا إثيوبيا أنا بنسفح مريت الله ولا قمز حزب الله إثيوبيا there's a big problem of Ethiopia ما لا ولا حرشة مريت لهم بس حزب الله تيز حرس مريتهم كل إثيوبيا يكون لهم نشتي بوتايو مستي proportionate تزبريقة درود بوتايتي مريتنا توم نحنا قل سفح مريت لنا مستناتنا حزبي أو نادير كمالتي سلازي كل تزحرس مريتي نحرشات راي قريفكا تزبي أبكال بوتا كم زقمت كت قبرت خليقة تكنولوجي انت مع بيلكا سلامتايكم يزبل زلوخانة مجمريا أم إيرترازو تكورك زارب سلازل زلوخو نابتانا أمريكا مكملس مجمريا أب أفريقيا كابز فرت عند حرشة زي كاسافا زبلو رايس كمو ميز كاكاو كوفي كاني كم فريمز الرايو هجي نابزنا أفريقيا أنا مقبن كيس أقول كخلوه زي أمريكا مسير تراكت قبرت دليل لازم بحال بمسرات كابي زبقس ندريلكم كابتي جغرافي كواك أمامت أنا تنايز مسئلنا لنا أمريكا أبكرنا أفريقيا كتمس تدلل زلا أبجبت بيزال لوايو أب سومالي لاند بمنقدنا إمارات دلي تاخد قبرت خليها سلازي نابي إيرترا تمس زلا بوتا سلازي بالله بكالا يكونتن نيرترا بفلي عين سلاتة تمتازلا إيا نابي إيرترا تمس زلا نالبات إيرترا مسقبتي بالسعوديان أقدس الديل اسك تقبر كم تخلون سلازي الرأي أمريكا دما كل زي مس أمريكا زلو شجر كفتح خلالو زين هجرات أبي إنفستمنت قبران تخينا نيزبال نزيع قديفنا جن كالا نجر كالو بزعق زي كزر من سمع زلنا. Is starting to look at Eritrea, not for aid, not for influence, but for what may lie beneath its waters. And if that's true, this could be the beginning of a major shift. As of April 2026, the world's attention is such
sorry أمريكا أبزي زبنة دونالد ترامب أنت عينت بوليسي قتلالو ندحريلنا aggressive زخونه ناي energy domination policy قتلالو أي مالتي ካብ ንቡር ወፃኢ ዝኾነ ናይ ፀዓት ብፍላይ ናይ ፎሲል ፊውልስ ባል ካርቦን ብነዳዲ ዝምንጩ ፀዓት ዶሚኒየንት ሓይሊ ኣብ ዓለም መወዳድርቲ ዘይብሎም ክኾኑ እዮም ዝደልዩ ዘለዉ እዚ ማለት ድማ ዳርጋ መብዛሕትኡ ምንጭ ናይ ነዳዲ ኣብ ኢዶም ክኸውን ይደልይዎ ኣለዉ እዚ ከዓ ኣብ ቬኔዙዌላ ዝግበር ዘሎ ኣብ ኢራን ዝግበር ዘሎ ኣብ ካልእ ዓለማት ዝግበር ዘሎ ክትሪኦ ከለኻ ምናልባት ዶናልድ ትራምፕ ምዕደራ ናቱ ቀልጢፉ ዝርድኦ ነገር እንተሎ ጉዳይ ናይ ነዳዲ ኮይኑ ይስምዓኒ ሕርሻን ገለመለን ዝርድኦ ኣይኮነን ሬር ኤርዝ ዝበሃሉ ማዕድናት እቶም ሊቲየም ሊድ ከምታት እናበሉ ዝቕፅሉ እሳቶም ኣዝዮም ኣገደስቲ እዮም ኣብ ዲአርሲ እቲ ዝዓበየ ዲል ገይረዮ ዝብሎ ኣብ ዴሞክራሲያዊት ሪፐብሊክ ኮንጎ እዩ ነቲ ሬር ኤርዝ ሚነራልስ ካብ ቻይና ንምምንጣል ስለ ዝኾነ ቀፂሉ ዝገብሮ ዘሎ መብዛሕትኡ ኣብዘን ዝምዕብላ ዘለዉ ሃገራት ናብ ነዳዲ ዘተኮረ እዩ ስለዚ ናብ ኤርትራ ገጾም ኣሜሪካ ዶናልድ ትራምፕ ኣቴንሽን ናብ ኤርትራ ክገብር ከሎ ዝያዳ ኤርትራ እንታይ ዓይነት ዲስካሽንስ ንቕድሚት ከተምፅእ ኣለዋ ክንብል ከለና እዚ ኤርትራ ነዳዲ ኣለዋ ድዩ የብላን ኦፍሾር ዲ ወላ ኦንሾር ዝበሃል ነዳድናት ጋዝን ነዳድን ኤርትራ ኣለዋ ድዩ የብላን ንዝብል ከም ቴማ ከም ዓብ ቶፒክ ክዝረብ ዝኽእል እዩ ብዙሓት ድማ ከምታት ፖስት ክገብሩ ይርኢ ኣለኹ ምክንያቱ ኤርትራ ሂስቶሪካሊ ናይ ነዳዲ ቦታ ነዳዲ ክህልዋ ከም ዝኽእል ዘረጋግፅ ነገራት ቅድሚ ሕጂ ኣጋጢሙ ነይሩ እዩ ስለዚ ኢትስ ኖት ካብ ዚሮ ዝብገስ ነገር ከም ዘይኮነ እዩ ዝንገር ዘሎ ኤርትራ ድማ ምስዚ ናይ ኣሜሪካ ንሕና እንታይ ንደሊ ኣለና መብዛሕትና ኤርትራ ኣሜሪካ ኣብ ናትና ወተሃደራዊ ቤዝ ክትገብር ንደሊ ኣለና እንታይ ዳ ናይ ቁጠባዊ ሽርክነት ኢና ንደሊ ኣለና ዝምድና ማለት ገለ ነገር ክህልዎ ኣለዎ ቁጠባዊ ዝምድና ክኸውን ይኽእል ወተሃደራዊ ዝምድና ክኸውን ይኽእል ካልእ መልክዓት እውን ዝምድናታት ክትገብር ትኽእል ኢኻ ንሕና ምስ ኣሜሪካ ንደልዮ ዝያዳ ቁጠባዊ ዝምድና እዩ እምበር እቲ ወተሃደራዊ ዝምድና ዝበፅሐ ኤርትራዊ ምስ ኣሜሪካ ይደልን እዩ ንኣብነት ብዙሓት ኤርትራውያን እንታይ ይደልዩ ቤዝ ናይ ካልኦት ሃገራት ኣብ ኤርትራ ከሎ ናይ ኣሜሪካ ዝደሊ ግን የለን ክንብል ንኽእል ኢና ኣሜሪካ ቤዝ ኣብ ኤርትራ ክትገብር እንተትኽእል ዝብል ሰብ ኣይደነው ምክንያቱ ኣሜሪካ እንታይ ክትገብረካ ከም ትኽእል ይግምት እዩ ሰብ ካልኦት ሃገራት ኮይኖም ግን ከምቲ ናይ ኢማራት ጎቲትና እውን ከነብፅኦ ስለንኽእል ኢና ንብል ዘለና ብሓይሊ ሲ ካብ ኢማራት ሓይሊ ለኒ ኢሉ ፈንጣሕጣሕ ዝብል ሰብ የለን ንኢማራት ንቐጠር ንኩሎም ጉሒፋ ደውፀት እያ ኤርትራ ስለዚ ስዑድያ መፅኡ ንስዑድያ ምውፃእ ክኸብድ ኣይክእልኒ ግብፂ መፅያ ንግብፂ ምውፃእ ክኸብድ ኣይክእልኒ ግን እሳቶም ተለዉ እቲ ብልፅግና ርሙስ መንግስቲ ክርብሸካ ይኽእልኒ ኢና ንብል ዘለና ካብኡ ወፃኢ ግን ኣብዚ ክልተ ነገራት ከርእየኩም ደልየ ኣለኹ ኣነ ኤርትራውያን ፖስት ዝገብርዎ ዘለዉ ብዛዕባ ኤርትራውን ዝያዳ ክንዛረብ ስለ ንደሊ ሓደ እንታይ ኢሉ ኣውፅኡ ነይሩ መስለኩም እዚ ኤርትራን ፖስት ዝበሃል እዩ joint territorial oil and gas exploration ኤርትራ ኣብዚ ናይ ጋዝን ናይ ኤነርጂን ኣተኪራ ክሰርሕ ከም ዘለዋ እቲ ኣሜሪካ ዝርድኦ ኣሜሪካ ኣብ ግዜ ዲፕሎማሲ ወይ እውን ኣብ ዝርክብ እንካን ሃባን ስለ ዘገድሳ እንካ ክንብለሉ ንኽእል ወይ እውን ኣብ ጣውላ ሒዝናዮ ንቐርብ እንታይ እዩ ማዕድናት ከም ዘለና ርግፀኛታት ኢና እቲ ማዕድናት ናትና ነቶም ኢንቨስተርስ ናይ ኣሜሪካ የገድሶም ወርቂ ናትና የገድሶም እዩ ካልእ ማዕድናት ናትና የገድሶም እዩ ግን ዝያዳ ድማ እቲ ናይ ኤነርጂ ዲፕሎማሲ ድማ ዓብይ ተራ ክህልዎ ይኽእል እዩ ስለዚ ዩሮፕ ኦር ቻይና to drill using modern ስለዚ እንታይ ይብል ኣሎ ኣብ 1960 ክሳብ 70ታት western energy companies conducted explorations and achieved promising results Eritrea should now invite international energy companies particularly from the United States Europe or China to drill using modern 3D seismic surveys and deep water wells ስለዚ ኤርትራ ኣብ 60ታትን 70ታትን ብዝግበር ዝነበረ ናይ ነዳዲ ድህሰሳ ከም ዘለዋ ዝገልጽ ሓበሬታ ነይሩ ኣብዚ እዋን እዚ ምዕቡላት ካምፓኒታት ናይ ኣሜሪካ ይኹን ናይ ኤውሮጳ ከምኡ ናይ ቻይና መፅአን ነቲ ዝግበር ዘሎ ቀዳማይ ገጽ ናይቲ ድህሰሳ በቲ 3D ዝበሃል ሞደርን ሲስተምስ ገይሮም ክገብርዎ ክኽእሉ ኣለዎም ንኣብነት ኣብ 60ታት ክሳብ 70ታት ኣብ ዝነበረ ካምፓኒታት ከም በዓል ቼቭሮን ዝበሃላ ኤልፍ Aquitaine comme ድማ Total, Exxon and Mobil ዝበሃላ ማለት recorded encouraging findings including South Bure first ዝተፈላለዩ ጠቕስታት ናጠቐሰ ኤርትራ ጋዝ ወይ እውን ነዳዲ ክልዋ ከም ዝኽእል ዝገልጽ ሓበሬታታት እዩ ዝዝርጋሕ ዘሎ እዚ ሓበሬታት እዚ ኣብ ሶሻል ሚድያ ምዝርጋሕ ንኤርትራ ኣዝዩ ኣገዳሲ እዩ ስለምንታይ እንታይ ከም ዘለና ንዓለምና ከነፍልጥ ክንክእል ኣለና ዘይብልና ሓንቲ ዘይብልና ጥራይ ኮይና ክንቀርብ የብልና ንሕና ጸጋታት ክልወና ስለ ዝኽእል ነዚታት ንዓለም ምፍላጥ ኣገዳሲ ኮይኑ ይስምዓኒ and
مرأيا ناتو دما كم زنريو زلنا بسئلتات جيروم US Eritrea Energy Corporation نابلون تفلالي بي جنريت زخون سئلتات يقبرلو نزيهم كم زقبر زلوانا عبي أخبروتن أدنا غوتن يزلني سلمتاي إذا حبريتازي بزعبا إيرترا كل جزء بزعبا سدتنياتات بزعبا شجر ترايدي كونه إيرترا كالت صبو نجار كم زلوا نخالو نجارون كفوت أفدق كم زلوا خنجلس علنا نابنتنا إمباسنا أمريكا أجل point out was never we are prioritizing partnerships that matter ስለዚህ أمريكا كم policy أبزب زمن دونالد ترامب تايبلو إحنا زمدناتات أقداسنا زلوهم aligning our resources within our strategic objectives and ensuring that our engagement delivers real benefits for the American people and results for our African partners ስለዚህ زيادتنا أمريكا policy ناب أفريقيا ناب قطباو شركنا زنبله ننبسن حزب أمريكا زربح نهاجر أمريكا زربح كم دمانتهم مشاركتنا كربح زغل من قدي كنكتلينا ندلي زبل زربا أبتنا Bureau of Senior Bureau Official for African Affairs Nick Checkers بحال أبزهابو during his testimony before the Senate Foreign Relations بولينيرو ስለዚህ شركتنا إن كان هبان زلوا نخل زربح زغل كونا اللو زبل بوليس حزم يقتلوا خمسة لون أكلنا تدما جي تي وول ستريت جورنال اللي وزلو يزن الجرزلو سلازي أمو داتا نام تايكن ودق ندلي زي إيرترا أبزونا لك على نزيها من البتاب كالدير أهم ما كنترول يوم زين هي Mediterranean Red Sea Exploration Summit زبل بحدنا إيرترا كامباني نقفا إنرجي زبال أبشر ملشيخ قبطس قبر أبزي إيرترا نا إيرترا قدوسات إنفسترات كمدما منكسي إيرترا كالوت كالاتون attracted كوينم أبزمتيوم ناب حدا ጭቡጥ ነገር ክሰግረሉ ዝኽእል መንገዲ እንተዝህሉ ክንደይ ደስ ምባለና ምክንያቱ ንሕናውን ዘለና ፀጋታት ንቅድሚት ክኸይድ ህዝቢ ኤርትራ ክረብሓሉ ዝኽእል ኣጋጣሚታት ንክፍጠር ከም ካልእ ህዝቢ ኣብ ዓለም ዘሎ ንሕናውን ደልዮ ኢና ትረብሓ ስለዚ እዚ እውን ከጋጥም ኣለዎ ባህልቲ ኢና ኣይሆፕ እዚ ኣብዘን ክልተ መዓልትታት ዝካየድ እውን ስለዝኾነ ዕለት 28 ክሳብ 30 26 ዝኾነ ሓበሬታ እንተሎ ካብዚ ቦታ እዚ ኣምፅየ እውን ናባኻትኩም ከብሎ ክፍትነ ተስፋ ንገብር ዝኾነ ነገር ካብዚ ቦታ እዚ እውን ውፅኢት ዘለዎ ነገር ክመፅእ ብሓፈሻ ግን ብዙሓት ኤርትራውያን ዝዛርብዎ ዘለዎ እዩ ሓንቲ ቪድዮ ክውስኸልኩም እየ ኣብዚ ምናልባት ብኣሉታ ግን ኣይትረኣይዋ እንታይ ኢሉ ተዛሪቡ መስለኩም ሓደ ኤርትራዊ ኤርትራ ኣብዚ እዋን እዚ ቀልጢፋ ክትንቀሳቐስ ከም ዘለዋን ትፅቢት ያኽለና ዝብል ዘረባ እዩ ኣበይ ኣላ መሲልኩም እታ ቪድዮ let me put this one for you and then ከሪየኩም ስለ ዘለኹ ሓንቲ ዳውንሎድ ገብር ኣለኹ give me a second ሓደ ዓብይ ሚድያ ኣብ ፌስቡክ ናሽናል ኤሪትሪያን ኢንተረስት ዝብል እንታይ ኢሉ ፅሒፉ መስለኩም መጀመርያ ስእሊ ነይራቶ ከምዚ ገይሩ ኩነታት ኤርትራውያን ኣውፈርቲ ኣብ ኡጋንዳ ብዝብል ማለት እዩ ብዙሕ ዓይነት ኣውፈርቲ ከም ዘለውን ኤርትራ እንታይ ኢሉ መሲልዋ መስለኩም ከምዚ ዓባይ ዳዕሮ ሳግላናት ትናታ ሃገራዊ ረብሓ ኢሉሲ ከምታ ኣንቢባ ፍሪኣ ግን ናብ ጎረባብቲ ዝወድቕ ዓባይ ዳዕሮ ኮይና ንተርፍ ኣለና ዝብል ሓተታይ ተጠቂሙ እዚ ከምዚ ኢሉ ዘሎ ሰብ ዓብይ ሃገራዊ እዩ ስለዚ ብዛዕባ ሃገራውነቱን ካልኡን ዘጠራጥር ምክንያት ክህልወኩም የብሉን he's a very patriotic ሰብ እዩ there was this just give me a second ክበኩም ስለ ዘለኹ እየ እዚኣ ሞ ክበኩም እታ ኦሪጂናል ስፖስ ገበራ ህስስ ዝበለትኒ ዘይገበርኳ ዘለኹ where was that give me a second ክልተ ፖስት እየ ነይረን ንክልቲአን ኣተሃይዘ ክበኩም ስለ ዘለኹ where was that yes here ምናልባት ትፈልጥዎ እንድሕር ኮይንኩም ምናልባት ብዛዕባ ንሱ እውን ጥንቃቐ ብዝመልኦ ሰብ ነቐፌታን ፀርፍን ከይገብረሉ ናፈርሄ ዝፀሓፋ እያ ነይራ ስለዚ we need to be careful ንከምዚኦም ናሽናል ኤሪትሪያ ኢንተረስት ዝብል እዩ ትፈልጥዎ ትኾንዮም ኣብ ኣካውንት ናቱ ብዙሕ ብዛዕባ ኤርትራ ዝሕለቕን ኣገዳሲ ፅሑፋት ዝፅሕፍ ኣካውንት እዩ ካልእ ሰብ ድማ ኣታኽልቲ ዝበሃል ንዓ ቀዲሑ ኣብ ፌስቡክ ፖስት ኣብ ትዊተር እዚ እውን ኣገዳሲ እዩ ኣብ ፌስቡክ ዝፅሓፍ ኣብ ትዊተር ክፅሓፍ ወይ ኣብ ኤክስ ክፅሓፍ ደስ እዩ ዝብለኒ ስለዚ ንክልቲኦም ዓብይ ኣድናቆት ኣለኒ እንታይ ዝብል ዘሎ ከምታ ፍሪኣ ኣንቢባ ፍሪኣ ግን ናብ ጎረባብቲ ዝወድቕ ዓባይ ዳዕሮ ኮይና ንተርፍ ኣለና ብመጀመርታ ነቶም ንገዛ ዓቕምን ብቕዓትን ነፍስኹም ገምጊምኩም ሓናፅ ሪቶታት ትቡና ወገናትና ኣዝና ነመስግን እጅግ ከምዚ ዝብል እቶም
ብዛዕባ ኤርትራ ጽቡቅ ክንዛረብ ከለና ግን ሕማቕ እዩ ገለመለ ንብሎ ትብሉ ግደፎ ንዓኹም ዝምልከት ኣይኮነን እዩ ዝብል መብዛሕትኦም ኣብ ጁባ ቅድሚ 10 ዓመት ወይ 20 ዓመት ካብ 10 ክሳብ 20 ዓመታት ህንፃ ዝሰርሑ ዜጋታት ንደቂ እቲ ሃገር ኣረኪቦም ኣለዉ ወይ እውን ከረክቡ ይቀራረቡ ኣለዉ እዛ ዘረባ እዚኣ ስምዕዋ ገለ ሰብ ኣሎ ሃብታማት መፂኦም ሆቴላት ገይሮም ከተማ ቋፀርዋ ድዮም ብላብላ ኢሎም ዝዛረቡ ዘይርድኦም ቢዝነስ ኣብ ቢዝነስ ሓንቲ መዓልቲ ወፊሮም ዘይፈልጡ እዞም ኤርትራውያን ኣብ ጁባ ዓበይቲ ፓላሶታትን ሆቴላትን ዝሰርሑ ንክንደይ ዓመት እዮም ትገዛ ሊዝ ገይሮም ነይሮም ገሊኦም ን20 ዓመት ገሊኦም ን30 ዓመት ገሊኦም ን15 ዓመት ገሊኦም ን10 ዓመት እዩ ድሕሪኡ እቲ ገዛ እቲ ሆቴል ናብ ዋኑ ኢኻ ተረክቦ ክደግመልኩም እየ ነቲ ሆቴላት ናብ ዋናታቶም ኢኻ ተረክቦም ብኻልእ ዘራርባ ሓደ ሰብ ኣብ ጁባ መሬት ተነይርዎ ሓደ ኤርትራዊ 5 ስታር ሆቴል ተሰሪሕሉ ን5 ዓመት ሰሪሑ ክረብሓሉ ድሕሪ እቲ ሆቴል ተረክቦ ኢኻ ወይ ገለ ክፋልናቱ ከም ብሓድሽ ኮንትራክት ሓዲስካ ንሱ ብዝደልየካ መንገዲ ክትካረዮ ትኽእል ትኸውን እንታይ ማለት እዩ ኣብ መወዳእታት ሆቴል ናብቶም ደቂ ዓዲ ዝተርፍ ናብቲ ሃገር እዩ ዝሰጋገር ናይ ደቂ ወፃእተኛታት ክመፁኻ ከለዉ ኩሉ ሕጊ ኣለዎ ኣብ ገለገለ ኤርትራውያን ጠቕላላ ንቢዝነስ ከም ኣሉታ ጥራይ ዝርኢ ሰብ ኣሎ መንግስቲ ኣብ መወዳእታት ክወርሶ ይኽእል እዩ ነቲ ኢንቨስተር ዝገብረልካ ዘሎ ነቲ ሃገር እዩ ዝኸውን ሃብቲ ሆቴል ተሰኪሙ ዝኸይ ሰብ የለን ናው ቀፂሉ እንታይ ይብል ኣሎ ዝኸበርኩም ተኸታተልቲ ከምቲ ኣብቲ እዋን ሓፋሽ ይኹን ዝምልከቱ ኣካል ኣተኩሮ ክገብረሉ እነልዕሎን ኣገዳሲ እዋናት ድሓን ንዋሕ ስለ ዝኾነት ኣብ ካልእ ከይድኩም ኣንብብዋ ምናልባት ፅማቕ እንተገዲፎም ላይ ኣለዉ ኣብዚ ክርአኩም እየ ናይ ዩጋንዳ ተመክሮ ኣብ ዩጋንዳ ዘለዉ ኤርትራውያን ኣውፈርቲ እቶም እስራ ጥራይ ዕዉታት ኤክሰል ዝገብሩ ክኾኑ ከለዉ 80 ሚታዊት ግን ከም ዝኸሰሩ ወይ እውን ኣብ ስግኣት ከም ዘለዉ ይሕበር ክሳራት ተቕርፂ ሊስ ሆልድ ኣብ ድሓን ኣብዚኣ ተመሊሰ መክገልፀልኩም ብስእሊ እንታይ ምዃኑ እቲ መልእኽትናቱ ከድኩም በዓልኩም ዝያዳ ከተንብቦ ትኽእሉ ኢኹም እንታይ ዝብል ዘሎ እዞም ኤርትራውያን ኣብ ኡጋንዳ ከይዶም ኢንቨስት ዝገብሩ ዘለዉ ዓብ ክፋል ናቶም ክሳራ የጋጥሞም እዩ ተርዲኹም ኣለኹም ክሳራ ማለት እንታይ ማለት እዩ ግን ሪሊ ክሳራ ማለት እንታይ ማለት ናይ ገንዘብ እቲ ገንዘብ ካብ ኤርትራውያን ኣብ ኢድ ኡጋንዳውያን ይሰግር ኣሎ ማለት እዩ ምክንያቱ ሆቴል ክገብር ትኮይንካ ብዙሕ ገንዘብ ኢኻ ኢንቨስት ትገብር እቲ ገንዘብ ካባኻ ናብቶም ካልኦት ሰጊሩሎ ማለት ኢንቨስትመንት እስኻ እንተረ ኸሲርካ ኤርትራዊ ካብ ኣሜሪካ ርሂፁ ዘምፅኦ ገንዘብ ንኡጋንዳውያን ረኪብዎም ጥራይ ይምለስ ኣሎ ኢና ንብል ዘለና ኣብ ኤርትራ ከይዱ እንተዝኸስር ከደኣ እንታይ ኢልኩምኒ ንኤርትራውያን እዩ ዝኸይድ ገንዘብ ትፍልልይ ኣብዚ ዘሎ ኤርትራውያን ብዙሓት ኣብ ካልእ ዓለም ከይዶም ይኸስሩ ኣለዉ እቶም ዝኸስቡ ጥራይ ብዙሓት ይኸስሩ እዮም እቲ ዝኽሰር ዘሎ ገንዘብ ኣብ ኤርትራ እንተዝኽሰር ነይሩ እቲ ገንዘብ ኣብ ኤርትራ ይዝተርፍ ስለዚ ኤርትራ ብዘይ በዓል ሕደር ወላ እውን ክዕወቱ ጥራይ ዘይኮነስ ወላ ክኸስሩሉ ዝኽእሉ እውን ዕድላት ናይ ኢንቨስትመንት ኣብ ኤርትራ ክፍጠር ኣለዎ ክኸስሩ ኢለ ኣይኮንኩ ሰብ ክኸስር ኢሉ ገንዘብ ኣይወፍርን እዩ ግን ኣብ ኡጋንዳ እውን ክኸስር ኢሎም ኣይኮኑ ዝኸስሩ ሰብ ግን ይኸስር እዩ ኣብ ሃገርካ ተኮይኑ ግን እቲ ክሳራ ነቲ ሃገር እዩ ነቲ ሃገር መኽሰብ እዩ ኤርትራዊ ሓደ ትካል ገይሩ ተዓዊቱን ከሲሩ ነቲ ሃገር እዩ እቲ ገንዘብ ካብቲ ሓደ ናብቲ ሓደ ይሰግር ማኒ ዶላራስ $100 ሒዝካ እንተመፂኻ ስኻ እንተኸሲርካ እተን $100 ናብ መን ሰጊረን ኣለዋ ናብ ካልእ ሰብ ከይደን ኣለዋ ወረቐት እያ ኣይትበልዖን ኢኻ እቲ ገንዘብ ስለዚ ኩሉ ግዜ ካብ ሓደ ናብ ካልእ ዝሰግር እዚ ማለት ግን ኩሉ ግዜ ናብ ሰብ ይሰግር ማለት ጥራይካ ኣይኮነ እቲ ገንዘብ ኣብ መሬት እውን ንኣብነት ህንፃ ጀሚርካ እንተዘይወዲኻ ያስኺኢል ኣብ መሬት ተተሪፍሎ ኣብቲ መሬት ክተርፍ ኽእል ግን እቲ ህንፃ ገንዘብ ኣይኮነን ሒዙ ዘሎ እቲ ሑፃ እቲ ብሊኮቲ እቲ ሲሚንቶ እቲ ነዳቃይ እቲ ገለመለ እቲ ገንዘብ ወሲድዎ እዩ ንስኻ ወዲኻ ኣለኻ እቲ ህንፃ ጠጠው ኢሉ ኣሎ ንስኻ ግን ጥራይካ ተሪፍካቶም ኣብኡ ዝሰርሑ ዝነበሩ ግን እቲ ገንዘብ ወሲዶሞ እንታይ ማለት እዩ ኣብ ኤርትራ ዝግበር ኢንቨስትመንት ንኤርትራ ከርባሓ እዩ እቶም ሰባት ክረብሑ ድዮም ኣይረብሑን እዮም ኤርትራውያን ገንዘቦም ካብ ካልእ ዓለም ኣብ ካልእ ዓለም ክገብርዎ ከለዉ ግን ንካልኦት ሃገራት እዮም ዘማዕበሉ ዘለዉ እንተኸሲሮምን እንተኸሲቦምን ነተን ሃገራት ይጠቕምዎን ኣሎ እዚኣ ጥራይ ዘክርስኹም ኤርትራውያን ተኸሲቦም እቲ ገንዘብ ኣብኡ እዩ ዘሎ እቲ ሃብቲ ኣብኡ እዩ ዘሎ ነቲ ሃገር የማዕብልዎ ኣለዉ እንተኸሲሮም ድማ እቲ ገንዘቦም ካብ ካልእ ኣምፅኦም ነቶም ኡጋንዳውያን ነቶም ካልኦት የርብሕዎም ኣለዉ ስለዚ እዚ ኣብ ግምት ኣትዩ ኤርትራውያን ናብ ዓድና ንምለሰሉ ናብ ዓድና ኢንቨስት ንገብረሉ ዝያዳ ክፀዓረሉን ኣተኩሮ ተዋሂብሉ ክኸይድን ብፍላይ እዚ ምስ ኣሜሪካ ንገብሮ ዘለና ዝምድና ድማ በዚ መቃን እዚ ተራእዩ ቀዳማይ ምሕንቆ ናይቲ ኢንቨስትመንት ኣብ ኤርትራ እንታይ ኢና ንብል ብዙሕ ግዜ ብቀዳማይ ምሕንቆናትና እቲ እገዳ እዩ ወይ እውን እቲ ዕፅዋ እዩ ወይ እውን እቲ ሕማቕ ነገር እዩ ስለዚ እዚ ዎል ስትሪት ጆርናል ወፂኡ ዘሎ ኤርትራ
ምስ ኣሜሪካ ዘለዋ ዝምድና ክትፈትሕ ትደልላ ዝብል እቲ ሲግናል ባዕሉ ኣወንታዊ ፅልዋይ ዝፈጥረልና ስለዚ እዚ ኣስተውዒልና ክንሪኦሉ ዘለና ኮይኑ ይስማዓኒ በዛ ዓይነት ክንሪኦ ከለና ድማ ልዑል ጥንቃቐ ከድሊ ሕጂ ኣብቲ ናይ ዞባና ክንሰግር ኢና ቢካዝ ንቁርብትለይ ንውሕ ዝበለ ግዜ ወሲደ ኣለኹ ኣገዳሲ እውን ስለ ዝነበረ ናው ሌትስ ኮንቲኒዩ ካልኦት እውን ዝብልዎ ዘለዉ ክንርኢ ብዛዕባ ናይ ቀርኒ ኣፍሪካ ብዙሕ ተዛሪበ ስለ ዘለኹ እስከ ናብ ኣብዚያ ሓንቲ ነይራ እዚያ ንስማዕ በቀጣይ መረጃ የኢትዮጵያ ኤርትራና ሱዳን አዲስ ጅምር በአፍሪካ ቀንድ ያለውን ውጥረት ለማርገብና ህዝባዊ ትስስርን ለማጠናከር ያለመ አንድ ትልቅ ህዝባዊ ስብሰባ በሱዳን መዲና ካርቱም ተካሂዷል። የኤርትራ የሱዳንና የኢትዮጵያ ፖለቲካና የማህበረሰብ መሪዎች የተሳተፉበት ይህ ጉባኤ በቀጠናው ሰላምን ለማስፈን አዲስ ተስፋ የፈነጠቀ ክስተት ሆኖ ተመዝግቧል። የአፍሪካ ቀንድ ጉዳዮች ጋዜጠኛው ጌዲዮን እንዳ ብልጽግና ድማ በዚያ ጽምዶ ናይ ሱዳን ክሳብ ሕጂ ይዓብድዮም ዘለዉ ንሕና እዚ ንትን ክንብለሎም ኣይንኽእል ኢና ቢካዝ it's not our problem, it's not our situation. ከዓብዱ ክንገጥፎም ኣለና እዚ ጽምዶ ኣብ ሱዳን ዝተኻየደ ንብልጽግና ኣመና ደሰንበዶም ጉዳይ እንተሎ ቁፅሪ ሓደ ንሱ እዩ ግን ኣገይ ንሳቶም ብዛዕባ ባሕርና ዝዛረብዎ ዘሎ ይቕፅል እዩ ዘሎ ፈኻራ ናይ ባሕሪ ብዝለዓለ ይቕፅል ኣሎ አካባቢ አለ ከተባለ የባህር ኃይል የኢትዮጵያ ባህር ኃይል ነው። የነሱ ያልሆነውን ለምን ይወሰዳል ነው ውጭታችን ያ ነው። አሰብ ላይ ስሜቱም የለም የኤርትራነት ስሜት ይጨርሶ እጂ ከም ትሪእዎ ዘለኹም መብዛሕትኡ ግዜ እቲ ፕሮፓጋንዳ ናቶም ኤርትራውያን ተዓሰብ ትበሃል እቲ ብልጽግና ኣብኣ ተኪሩ እዩ ዝኸይድ ዘሎ ናይ ኤርትራ ስምዒት የብሎም ዓሰብሲ ናይ ኤርትራ ስምዒት ሃልዩ የፈልጥን እዩ ዓሰብ ናትና ነይራ ዓሰብ ናባና ክትከውን ኣለዋ ዝብል ኣጀንዳ ይቕፅል ከም ዘሎ ንርኢ ኣለና እዚ እውን ብትክክል ክረአ ዘለዎን ክምዘን ዘለዎን እዩ ግን ንሕና ናባታቶም ኣተኪርና እዚ ንትን ክንብል ኣይንኽእል ኢና ብልጽግና ሕጂ እውን ሓደ ሕርክርክ ዝብል ነገር ይገብራሉ የሚቆጠሩ አውቶቡሶች ለማጓጓዝ እየተዘጋጀ እንዳለም ነው የሚነገረው። እስቲ ከዚህ እንጀምርና ያሉትን መረጃዎች እንካፈል። ምንድን ያለው አስገዳጅ በሆነ መልኩ የህዝብ ማመላለሻ አውቶቡሶች ታርጋቸው እየተነቀለም ወደ የማሰልጠኛ ካምፖች እየተወሰዱ ይገኛሉ። ወደ አንተ እመጣለሁ። መሳይ ያመሰግናለሁ። እንግዲህ ዛሬ ሌሊት አካባቢ ነው የታጠቁ ኃይሎች በአዲስ አበባ ከተማ የሚገኙ ሁሉም የረጅም ርቀት ወይም ሀገር አቋራጭ አውቶቡስ መናኸሪያዎች በርካታ ናቸው። እነዚህ መናኸሪያዎች ወደ 9 አካባቢ የሚሆኑ መናኸሪያዎች ናቸው። በእነዚህ መናኸሪያዎች ላይ የመንግስት የታጠቁ ኃይሎች ሌሊት ገብተው በሙሉ እንታዮም ትሪኡ ዘለኹም ኣብዚ ኸ ብልጽግና ነዚአን ኣውቶቡሳት ሕጂ እውን ዝርከበ ናይ ትራንስፖርት ፀገም ኣሎ እናተባሃለ ብምለን ኣኪቡ ከም ዝወሰደን እዩ ዝንገር ዘሎ ስለምንታይ ናበይ ይወስደን ኣሎ ንዝብል ድማ ሰራዊት ከንቀሳቀስ ይወስደን ከም ዘሎ እዩ ዝንገር ዘሎ እዚ ኸ እንታይ እዩ ብሓይሊ ነተን መኻይን ካብቲ ዝተፈላለየ ተርሚናላት ናተን ከም ዝወሰደን እዮም ዝነግሩ ዘለዉ እዚ እንታይ ትርጉም ክህልዎ እዩ ናበይ ኮስቶም ዘሎ ከሬክሜ ዎችን በአርፒጂ ተሽከርካሪ ፈንጂ እና በተለያዩ መኪና ማውደሚያ መሳሪያዎች በመምታት መኪኖቹን በየጎዳናው ተቃጥለው ተገልብጠው ሰራዊቱን እንደያዙ ነደው ግን ምንም አይነት ካሳ ሳይስሙ አሁን በአዲሱ ከ10 እና ከ15 ዓመት በፊት ጀምርና ያሉ ከም ትሪእዎ ዘለኹም ስለምንታይ ኣቢ ከም ዝገብር ዘሎ እንድሕሪ ኢልኩም እንታይ ዝብሉ ዘለው ንኩናት ብዙሕ ሰብ ሓደሽቲ ወታደራት ዘሰልጠኖም ናብቲ ኩናት ክእቱ ይደሊ ስለ ዘሎ እዮም ዝብሉ ዘለው ቶም ብመኪና በአውቶቡሳት ሰሪሖም ዝነበሩ ሰባት ሓደ ንነዳዲ ክትብል ንነዊሕ ሰዓታት ኣብ ጎደናታት ደው ኢልካ ንኽትፅበ ይግደድ ከም ዘሎ እቲ ህዝቢ ካብኡ ዝሓለፈ ድማ እቲ ጉዳይ ኣብዚኣ እውን ሓንቲ ንእሽተይ ቪድዮ ክውስኸልኩም እቲ ምስቲ ናይ ነዳዲ ዘሎ ፀገም ክሳዕ ክንደይ ኣብቲ ኢትዮጵያ ክፍኢ ከም ዘሎ ኣልጀዚራ ኣውፅኦሞ ዘለዉ The shockwaves of a war far beyond Ethiopia's borders are now being felt on its streets. In Addis Ababa, drivers move from station to station, hoping to find fuel. But many hear the same answer: none is available. Long queues now stretch for hours, sometimes days, waiting for petrol that may never come. My assistant and I have both families to support, but we haven't been able to work because of the fuel shortage. We've been waiting here since yesterday to fill our vehicle. For many here, ከም ትሪእዎ ዘለኹም ብሰንኪ ናይ ነዳዲ ሰብ ሰሪሑ ንኽነብር ከም ዘይክእል ከም ዘሎን ዳርጋ ንሰዓታት ኮፍ ኢላ እውን ከም ዝፅበ ዘሎ ኖት ኣቬይለብል ዝብል ዘሎ ትሪእዎ ዘለኹም እቲ እንዳ ነዳዲ እናርኣዩ ነዳዲ ኣበይ ኣሎ ኣበይ የለን እቲ ህዝቢ እቲ ናይ መጋየፂ መኪና ኣብ ገዛኻ ትዝውሮ እስከ ካሊእ ነገር ይሱ እቲ ሰብ በቲ ሚኒባስ ድዩ ብካሊእ ዘዊሩ ዝነብር ሰሪሑ ንኸይበልዕ ከቢድ ዝኾነ ፀገም ኣጋጢሞዎም ከም ዘሎ ኢና ንርኢ ዘለና ያ እዚ ኣብቲ ልዕሊ እቲ ኣብ ብልጽግና ወሪዱ ዘሎ ድስቁልቁል ዝበለ ኩነታት
ናበይ ገጾም ይኸዱ ከም ዘሎ ንምግማት ዝኣክል እዩ ዝኻ I don't know أبي أحمد زي عمت زي أكسجرا دي أكسجرا نعوز ملكات كوينو بزح بزعبو كن زاربين خلنا قلنا تزلو كنتات نقرأكم علينا أتاتانا عصب قلنا أبزي أسكاسم علي أبي أحمد علي بالا زتري وزلهم كن محجز بالو أبزلن كنسي سلاح جر زبل أبغرا أو تلفزيون تعديمو انترفيو كجبر مسجمرة أنا كوكس عكندزي أنصار أبي زاربكم زنبري فلتكون سمعوا غيرهم مزلو نتا فيديو استزاربا يلوم زقبرويم بعلم زكنا بروان دي هاجن سمعوا አንዱ የአብይ ሀገር አፍራሽ አካሄድ ይሄ ያረጀ አበጀ ነገር ይዞ መጥቶ አሰብ ምናምን በሚል እንግዲህ ካርዶቹን ጥሎ ጨረሳቸው። ከትላንት ወዲያ ከቴዲ ጋር ስናወራ ነበር። ቴዲ ነው ሰምታችኋል። የአብይ የቀረው ካርድ አለ ወይ የሚለውን ነገር አስተን ነበር። ሁሉንም ካርድ ጣለ። አሁን የመጨረሻ ሲመጣ ለካ ቺያሰብ ወደ ብናነሳት የሆነውን ሰዎችን ነቃ አደርጋለሁ 95 የዶክተር አብይ ውሸቶች አለ 95 ሰው ዝክሳዕ ክንዲን ናቡ ደጋልፀ ነራ ይተረዳንን بحفجة كم تريوه زلهم أبي أحمد نايم مودة كاردناتو أم مودة كلهم حشيش مزبلعن حسبت بالكارد خد كميو من البعض نيتوبيان بزيا كتاللو يخل خون يهيلو زدك أملا كاردي أنا عام سيزر ليم زبلو زلو بحفجة جوديو نان سمع زلنا أبي أحمد كفوت مزحفيو شتاراتاتون تكنيكاتناتون كل نجر سبز فلتو مخاني نغتل نبتدي أفروز زلو قداي دمان نسكر ስርዓት ፕሬሲደንሻል ቢሆን ሁለት ሰዎች የሚወዳደሩበት ቢሆን ቴዲ አፍሮ ሳይቀሰቅስ ኢትዮጵያ ውስጥ ሳይኖር ውጪ ሀገር ኮንሰርት እየሰራ በሌለበት ተመዝግቦ ከጠቅላይ ሚኒስትር አብይ አህመድ ጋር ቢወዳደር በላንድ ስላይድ እንደሚያሸንፍ ባለኝ ነገር ሁሉ አስይዛለሁ። ፕሬሲደንሻል ቢሆን ፕሬሲደንት ቴዲ አፍሮን አብይ አህመድን ንፖለቲካ እንተዝወዳደሩ ነይሮም يزبل زلو أبي أحمد ቴዲ አፍሮ ደገ ኮይኑ ኣብ ውሽጢ ኢትዮጵያ ጎስጓስ ከይገበረ ምረፁን ኸይበለ ገለ ኸይበለ ኮንሰርቱን ደርፉን እናገበረ ከሎ ንምርጫ እንደዝዳለው ነይሮም ክልቲኦም ቴዲ አፍሮ ብዝሰፍሐ መልክዕ ክዕወት መኽኣለ and this is also why أبي أحمد ካብዚ ሰብ ዝፀቢቑ ዝፈርድ ኣሎ ናብ ፖለቲካ ከይመፅእ ኣይኮነን እንታይ ዳ እቲ ህዝቢ ናብ ቴዲ አፍሮ ገፁ ዝፅግዖ ዘሎ ምልክት ይነግሮ ኣሎ ክንዲ ምንታይ ፀሊኦም ከም ዘሎ ቴዲ አፍሮ ንአብይ አሕመድ بجكابت مجمرة تزي كوينو كم زي دقفو نصوري ديغاتات كمرو كله كوروديور غيريلو دراماتات كبر كله سنه طبابنياتات ككلها يمصوني سلازي مسعبي صبوز مدنا كم زي بلو فلوتي ولا كوك نقفن تاي تراي حجيغن ابي ابتفن فينلو زلو غزي نتيد افرو بفلو يتزبي ابصق ابغنو كصقع مستراي نصور كوينلو بفلاي مريچ ابز دالو زلو دما اوف كورس تمريچاون بعلا تواصل ስለዝኾነት تي دمص اب ኢትዮጵያ ዝመጽ ዘሎ ድማ እዚ ቴዲ አፍሮ ከሳደድዎ ኩሉ ዝገብርዎ ዘሎ ካብዚ ዝብገስ ምዃኑ ይዝንገር ዘሎ ሪሊ በዚህ 8 ዓመት ውስጥ ካገኘነው መልካም ነገር ይልቅ ያየነው አሳርና መከራ በዝቷል። ይሄንን ብልጽግና ማመን አለበት፣ ጠቅላይ ሚኒስትሩ ማመን አለባቸው። በተለይ መንግስት የህግ የበላይነትን ከማስከበር አንጻር ኢትዮጵያ ውስጥ ያለው ችግር ምን ያክል ግን እንደወጣ እናያለን። ዛሬ ዜጎች ከእንደልባቸው ዝሓለፈ 8 ዓመት ምናልባት ኣብ ገለ ጎደናታት ገለ ሰሪሕልና ክኸውን ይኽእል እዩ ግን ህዝቢ ኢትዮጵያ ኣብ ዝሓለፈ 8 ዓመት ናይ ኣበይ ዓመታት ውርደት ይርእይዎ ዘይፈልጥ ስቃይ ዝርኢ ዘሎ ሞትን ሽግርን መከራን ይርዩ ዳትስ ዋይ ድማ ንኣቢ ዘይፈትዎን ዘይደልዮ ዘሎን ኢሉ እዚ ኣቢ ስለምንታይ ዘይፈትዎን ኢሉ ክሓምም የብሉን እቲ ኩነታት ንፁር እዩ ንትግራይ ዝገፅና ንስገር ናይቶም ዝጠርዕሎም ዘለውና እቲ ሓምሻይ መስርዕ ንብሉ እቶም ዝጠርዕዎ ዘለዉ ናይ ኣሜሪካ መፅናዕቲ ኣነ ዝበልክዎ ኣይኮነን ኣሜሪካ ትግራይን አልሸባብን ሑትን ዝኾነ ዓይነት ርክብ ከም ዘይብለን ዝኾነ ዓይነት ምትሕጋዝ ከም ዘየለ FBI ይፈልጥ እዩ ሞሳድ ይፈልጥ እዩ MI6 ይፈልጥ እዩ ካልኦት እውን ይፈልጡ እዮም ስለዚ ንሕና ቁስ ዝሰክፍ ነገር የብልናን ቶም ዘእውዩ ዘለዉ ከንቱ ኣውያት እዮም ዘእውዩ ዘለዉ ቶም ሰዓዱ ባንዳታት ንብሎም ቶም ተጋሩ ኣሕዋትና ማለት እዩ ቶም ወገንና ኣብዩ ኮይኖም ረኸብና ያሎሚ ሰኣና ያሎሚ ኢሎም ዘእውዩ ዘለዉ ማ እዮም ዝሓውኑ ዘለዉ ምክንያቱ ናና ዝመፅእ ሳዕቤን የለን نحن نزارب زلنا ولا بتزوار انت خونه سمع له خدي حسن ولا بتزوار انت خونه سي بغطا يكون بتزواري الف مدفع توكشلو غنا غيرنا عليه بمدفع تقبلوه سلازي
أشبار ديو كالي نعناز ملكته يكونه 00 سرعة سرعبي تي تعمص إنسو مالتي نحن خا مثل شباب زرداد زخون عينت أجندة خمسة يقولنا أبز حلفة بزعبا نعبي صلاتنا تزلوسي منقستات رايدي كونس ولا أشبر تحيل تاتون عن صاريوم أبز بلز نبرة زربا هو حات مس الشباب كسر جميري لهم سبينك قبروا فتينا منيرم I think أنا نمت رايز قبر زلو قداي مثلني بزخونة كم تري وزلون قداي نتقرايون دارجا نا تبلاش وزخي زلو بزهيو من البعض نشتي مسحقيتي بكون كحلف مسحقاي سان سلزخونة قال نفعات كوميديان سالو كوميدي خا أبير كب كوينو حنت كوميدي كبكمي ناب دونالد ترامب استجبرت تليفوني مثلا نبزياس كسموه الو ترامب حاوي حتى نقر بيضة حتى نقر تحان فيليس حتى نقر تحان ترامب حاوي عبل علينا كينات أوجو مينا نحن على خنواقع لنا خنوصينا لنا تمارفنا لفت عندهم تنطار ولا خلص ولا ناقزهم كانوا خينوا ولا خنبر يدني ترامب هو اندال هزو تقرأ خمارة يدني تمام بكرايكو ترام وجي جمر كنا مار خلكا من عدنا تايلو خسبك سبس عليكم زلاي نغرو مندم دونالد ترامب سبس بحالي دلي يلن زبل زربا اي بصحو من دي زلو خينو بزخونه تغداي نابي بصحكم زلن رلنا حنتي فيديو دما لنكنه بزعبا نبير تراخ ملس His dad came. So they all knew each other and stuff. I would see him around the hood and everything, and you know, he'd be like, "Yeah, I'm a rapper." We were like, "Whatever, little boy." I remember he was performing. He was opening up for Snoop Dogg, and he was selling his own CDs. And I was talking to him, and he was telling me like all this stuff. But I was like, "Yo, I think your dad know my dad." And he was like, "You think so? You think so?" I was like, "Yeah, I think so." And the next time I saw him, he's like, "Yo, my dad do know your dad." Every time I would see him out or about, we would be talking about like. First of all, I don't even. انتاي زريكم زلخو ابز مسيلكم من البعد يسمعكم عن تلخم تفني حدش ابحد ناي امريكاويان تاشم جيرانيرا انترفيو جيرانيرا بزعبا نفسي حاصل دما بزح تزارب مالتيو كساك نداي بريليانت كم زنبر نفسي حاصل كرغب نخرل بزح بزعبا ابوين ابوخن سيفالت يوم يبلن نيرو كابا حليفون بزح حلمتات زنبرو سب مخانو بحادو خينم عبيت نقرات كقبرو زحاسبو كم زنبرون ابزا انترفيو زيادة ما بزح بزعبا ارترا تزارب ناي بحكي بزعبا نفسي حاصل اماوتانا تو كتزارب كلا everybody together to show them how beautiful Africa is. And he was talking about how he ain't been back since he was a little boy. And I'm like, yo, I got the connections. I remember I came back and he hit me up like, Tiff, I'm going. Like, give me all the people numbers, like, connect me. And I connected him with everybody. And he's like, yo, we got to figure out something. I was like, let's like, and I don't really need men to lead me, but it just feels more comfortable when I'm in alignment, like funding and stuff, because the Eritreans didn't have money. They didn't have like literally comfortable when I'm in alignment. Like I just feel like he was like the secretary. أبزي انترفيو ناتا مالت سب دليت نديو قلت زخلنا تزاربا ناتا أنا جن كريا خلقو مجمريا زا سبزيا بزعبا يرترا بزوس بغيا تزارب بزعبا ساونا بيرترا لودي مزبل واسنة تتشتي ساونا إلى طب ساونا نديو حق عايش قد she's so creative إن يرترا سي تبو نقر هايلايت نخد قبر الله بزور حكاتي تخيل أبوها ساكن داي ترايون أمريكا كم زمتن أبوها صورانا يرتراك ساكن داي كابزيرو تبقيسهم للعلو كم زخدو تبقى رأيت منهم and it takes really إن حدا سبسي كابل بخات فتوى تخين كاترها كندزي تسعرون لك تأمنهم so she really tries نتي imagine يرترا ارتزرقها بالتاسبوت لايت تمسد أمي هذا ما كريو خلقوسي مسد يوم زبل بزعبا يرترا خزارة بغلو and I love that somebody نحقرو كساكندو فتيو كمسد زعر نتحرق خوينو دسيز بلاكا أب هجري زي قلت هلني جزال لني مريت هلني كتب الكلاد ما تمسلم تاميركان كسع كندي بهجرة ونتا بتي ما بقول حدا كم تخرع كندي سبع لكو أب كبر خلوا بزعير ترى زارب زي دلي يا أبويا أو توليدي اللي شافوا في اللي زحلف له فزي هذا جزء نتا هجرسي أبزق بأكابوتا نشتي بوتا مسرحبكا كبر تبدو مغنيات أمباسادر يا زيا أمباسادر تفرع لعنة أمباسادرات يمزلون أمن ني شاكيرا نايجل أمباسادر يقبروا وي وناي أنا نو قال كابتن عبيت أكترات الله نايجل ناي يونايتد نيشنز دي نايجل أمباسادر يبلوم سلام تاي نتي سرح نايتي NGO ونايتي UN
ዓለም ክፈልጠልካ ትደልያ በቲ ሴሌብሪቲ ተጠቂምካሲ ተፈላጥነት ኣፍልጦ ነቲ ሽግር ነቲ ዘሎ ኩነታት ክትገብር ትደሊ ኤርትራ ድማ ኣምባሳደር እዚኣ ሰብ እዚኣ ኣለው ገለ ሰባት ዘይርድኦም እምበኣር እዚኣ ከይተቃለሰት ከምዚ ከይገበረት ነው እቲ ትገብረልካ ዘላ ማርኬቲንግ ናይ ብዙሕ ገንዘብ ክትከፍሎ ዝግባኣካ እዩ ከምዚኦም ዓይነት ሰባት መፂኦም ክዛረቡልካ እንተኮይኖም ምክንያቱ እዚኣ ኤርትራ ኣይኮነትን ኢንቨስት ጌራ ሴሌብሪቲ ጌራ ወይ ብናይ ኤርትራ ገንዘብ ኣይኮነትን ላዕሊ በፂሓ ብፃዕራ እያ በፂሓ ስለዚ ኣብ ከምዚ ዘሎ ደረጃ ከምዚ እጃብ ኤርትራ መሬት ረኺባ ኣላ ኢሎም ምንን ዝብሉ ኣብ ዝኾነ ዓዲ ከይዳ መሬት ክትረክብ ትኽእል እያ ዝኽልክላ የለን ገንዘብ ስለ ዘለዋ ኤርትራዊት ኢላ ትገብረልካ ዘላ ኣብ ዓዲ ኋላ ከባቢ መሬት ረኺባ ገዛ እንተሰሪሓ ሰናይ ነገር እዩ እዚ ሕማቕ ኣይኮነን ሓደ መበቀል ዓዳ እዩ ድሓር መነታ ዓዲ ብዝከኣላ ተበርክተላ ኣላ ንቴፈን ሓድሽ ዓበ ክብሪ እዩ ዘለኒ ኣይ ሃቭ ተፈላለየ ቪድዮታት ናታይ ሰሚዐ ፓሽነት እያ ውልቃዊ ህይወታታ ይመስል ዓይ ዝምልከት ቅዱስ ሰብ የለን ኣብዚ ክትፈርዶ ትኽእል ኣነ ህይወተይ ቅዱስ ስለ ዝኾንኩ ወይ ቴፈን ትኸዶ ዘላ ህይወት ዝፈልጦ እውን የብለይን ግን ገለሎ ከምዚ ዓይነት ሰብ ዶ ከምዚ ዶ ዝብሉ ሰባት ኣለው ሰብ እዚኣ ውልቃዊ ህይወተን ዓይ ዝምልከት ንኤርትራ ክትጠቕሳ ከላ ግን ብሰናይ ነገር እያ ትጠቕሰላ ናይ ላቭ ዳት ኒብሲ ሃስል ከምኡ ከም ዝነበረ እያ ትገልፅ ናይ ብሓቂ ዓብ ሰብ ከሲርና ሓዚነ ንብዓት ከም ዝመፅእ ጌራትን ክትዛረብ ከላ ብዛዕባ ታማውታናቱ ለትኩም ስምዖ ሜቢ እንዳ ከምዚኣቶም ናይ ኤርትራ ዝሓልፉላ ሰባት ክንሰምዕ ከለና ድማ ደስ ብለና ናይ ሎም ማሕበረሰብ ዝኹድየ ላይክ ግበሩ ሼር ግበሩ ርእቶኹምን ሓሳብኩምን ግደፍ እናበልኩ ምዞም ምጭዋት ክገድፈኩም